ኣሜን። በቃ ልቢ ከቢድ እዩ ኣሕዋተይ። ሃሌሉያ። ንጎ ንጎ ተሲኦምሲ በቃ እንስኹም ኣበይ ኣሎ? ኣብዚ ምድረ በዳ ክተጥፍኡና ኣውፂኹምና ናብዚ ምድረ በዳ። ሃሌሉያ። ኣቦ በኢየሱስ ክርስቶስ ስም እቲ ስኻ ተሓስበለይ ምሕሳብ ክኾነለይ ይደሊ ኣለኹ ንበሉ ህዝቢ ኣምላኽ ሎማዓንቲ። ሃሌሉያ። ናብቲ ተሳገር ትብለኒ ክሳገር፣ ናብቲ ትወስደኒ ክኸይድ፣ ናብቲ ዘውፃእኻኒ ክወፅእ ንድሕሪት ከይምለስ እግዚኣብሔር ምቾተይ ካብ ምቾተይ ክለዓል ይደሊ ኣለኹ ንበሉ። ሃሌሉያ። በቃ ሽጉርትን ድንሽን ገለመለን ናይ ግብፂ ከናፍቐና በቃ ኣይደሊነ ጎይታ ንበሎ ሎማዓንቲ። ናብቲ ዘዳላኻለይ መገዲ ክጓዓዝ ጎይታ ሎማዓንቲ ኣልዕለኒ ንበሎ። ሃሌሉያ። ርድኣኒ ንበሎ ህዝቢ ኣምላኽ። መወዳእትኡ ኩሉ ቀሪቡ ኢሉ። ሃሌሉያ። ስለዚ ግዜ ንቑሑ ኢሉ። ሃሌሉያ። ኣሜን። ርእስኹም ግጥኡ፣ ንጸሎት ንቑሑ ኢልና ኣሎ ቃል ኣምላኽ ህዝቢ ኣምላኽ። ሃሌሉያ። ስለዚ ንጸሊ፣ ንጸሊ ህዝቢ ኣምላኽ። እቶም ንኽእል እስከ ሓፍ ኢልና ንጸሊ ንኽብሪ ኣምላኽ። ሃሌሉያ። ራፖሽ ካብ ጸሎት ዝዓቢ የለን ኣሕዋተይ። ኣሜን። ካብ ጸሎት ዝዓቢ የለን። ሃሌሉያ። ራፓሽ ኤሌቦ ጎንቶ። ልብና ኣብ ቅድሚ እግዚኣብሔር ነትሕት። ሃሌሉያ። ኣብ ልዕሊ ኣሕዋተይ፣ ኣብ ልዕሊ ሕድሕድና ዘይኮነሲ ኣብ ቅድሚ እግዚኣብሔር ትሕት ንበል ህዝቢ ኣምላኽ። ብጣዕሚ በቃ እግዚኣብሔር ስጋዕ ዝምሕል ኮይኑ በቃ ኣነ ሙሴ ኢልዎ በቃ ተኣለሞ ክውድኦም እየ ነዞም ህዝቢ ኢልዎ በቃ ክንደይ ግዜ ንእግዚኣብሔር ኣቆጢዖም እዮም ህዝቢ ኣምላኽ። ሃሌሉያ። ተኣለሞ ኣነ ክውድኦም እየ ንዓኻ ግን ዓብ ህዝቢ ኖ ኖ ሙሴ ኸዓ። ሃሌሉያ። I like ሙሴ በቃ ራፖሽ ኤሌቤካንታ እግዚኣብሔር በቃ ሙሴ ኸዓ በቃ ምሽ መተዓረቂ በቃ ከምዚ ከምዚ ጌርካ ዘውፅኻዮ ህዝብስ በቃ ኣብ በረኻ ኣይከኣለን እሞ ኣብ በረኻ ኣጥፊእዎም ከይትበሃል እታ እግዚኣብሔር ኢሉ በቃ ጣልቃ ክኣቱ ከሎ ንርኢ ህዝቢ ኣምላኽ። ሃሌሉያ። ስለዚ እግዚኣብሔር ንበሎ ህዝቢ ኣምላኽ። ልበይ ኣብ ቅድሚኻ ኣድንኖ ኣትሕቶ ንበሎ ህዝቢ ኣምላኽ። ሃሌሉያ። ንልበይ ስበሮ ጎይታ ንበሎ ህዝቢ ኣምላኽ። ሃሌሉያ። ኣይፈልጥን ብዝሓለፍናዮ ንሕለፍ በቃ ኣብ ዝሃለናዮ ሲትዌሽን ሃሉ እግዚኣብሔር ምስ ስርዓትካ ምስ ሓሳብካ ፃረር ከይህሉ እግዚኣብሔር ርድኣኒ እግዚኣብሔር ንበሎ። ሃሌሉያ። ርድኣኒ ጎይታ ንበሎ ህዝቢ ኣምላኽ። ሃሌሉያ። እግዚኣብሔር ተዘይረዲእካ፣ እግዚኣብሔር ተዘይመሊስካ ክትምለስ ኣይትኽእልን ኢኻ ህዝቢ ኣምላኽ። ሃሌሉያ። ንስኻ ተዘይመሊስካኒ፣ ንስኻ ተዘይመኺርካኒ እግዚኣብሔር ኣብቲ ልበይ ክነብር ይኽእል እየ እሞ እግዚኣብሔር በጃኻ ነቲ እግዚኣብሔር በቃ ኪዶ ዝበለካ ክትኸይድ ምእንቲ። ሃሌሉያ። ህዝቢ ኣምላኽ በቃ ሃሌሉያ። ንጎ ንጎ ተሲኦምሲ በቃ ስእልኩም ከምስኹም ሹም ንግበር እሞ ንመለስ። እውይ በኢየሱስ ስም ሓደ ሹም ንግበር እሞ ንመለስ ናብቲ ዝነበርናዮ። እዚ ኩሉ ተጓዒዝካስ ድፍረት ንእግዚኣብሔር ምድፋር። እውይ ካብዚ ከም ዝሰውረኒ ጎይታ፣ ካብ ከም ዝሓልወኒ እግዚኣብሔር፣ ካብ ትዕቢተኛ ልቢ ኣናግፈኒ እግዚኣብሔር። ኣብ ከምዚ የቐኒ ኣሕዋተይ። ሃሌሉያ። ራፓስ ኤካታ ካብ ምስ ሓሳብካ ምፅራር ኣድሕነኒ እግዚኣብሔር። ካብቲ ናትካ ሰማያዊ ኣጀንዳ ክፃረሮ በጃኻ ስቕልካ ኣይትርኣየኒ። ብዘይ ምፍላጥ ኮነ ብፍላጥ ዝገበርኩ ኩሉ ይቕረ በለለይ ጎይታ ንበሎ ህዝቢ ኣምላኽ። ሎማዓንቲ ልብኹም እንድሕር ኣትሒትኩም ክመልሰኩም እዩ እግዚኣብሔር። እንታይ ኢሉ? ምእንቲ ክንምለስ ምለሰና። እግዚኣብሔር እዩ ክትምለስ ዝገብረካ ህዝቢ ኣምላኽ። ጸሊ ህዝቢ ኣምላኽ። ሃሌሉያ። ራፓስ ኤሌቤጋንቶ እግዚኣብሔር ምስትውዓለይ ክፈቶ። እግዚኣብሔር ዒንቲ ልቦናይ ክፈቶ። እግዚኣብሔር ልበይ ስበሮ ኣብ ቅድሜኻ እግዚኣብሔር። ጌጋ ምዃኑ እንዳፈለጥካ ሓንሳእ ትገብሮ ኢኻ በቃ። ኣሜን። ጌጋ ምዃኑ ሓደ ነገር ሲ በቃ ስለ ዝሓሰብካያ ጥራይ ክትገብራ ትደሊ። ኖ ኖ። ፈርዖን ሲ ይጋገ ከም ዘሎ እንዳፈለጠ እዩ ልቡ ዘትርር ነይሩ ህዝቢ ኣምላኽ። ኣነ ግን ዕድል ሃበኒ ጎይታ ንበሎ። ንዓና ግን ዕድል ሃበና እግዚኣብሔር። ኣብ ጸጽባሕ ናባይ ተመለሱ ዝበልካ እግዚኣብሔር፣ ገጸይ ድለዩ፣ ሓይለይ ድለዩ ዝበልካ እግዚኣብሔር ንህለና ሎማዓንቲ ንደለካ ኣለና እግዚኣብሔር። ጎይታ ንህለና እግዚኣብሔር። ሃሌሉያ። ገጽካ ንደሊ ኣለና ጎይታ። ረድኤትካ ንደሊ ኣለና እግዚኣብሔር። ካብ መገድና ምለሰና እግዚኣብሔር። ካብ ተጋጋናና ትመልስ፣ ንስኻ ትመክር ትምዕድ ኣምላኽ ኢኻ እግዚኣብሔር። ንልብና ተዛረቦ ሎማዓንቲ ጎይታ። ሻካ ቶሮቦሽ ኤሌቤጋንታ ኣብ ጽንዓት ልበይ ኣይትሕደገኒ ንበሎ ህዝቢ ኣምላኽ። ሃሌሉያ። ንባህሪኻ ካብ ትዕቢት ሓልዎ ኢልዎ ዳዊት። ሃሌሉያ። እከይ ከይመልከኒ ድማ በቃ ርድኣኒ ኢልዎ። ሃሌሉያ። ክመልከካ ንዝደሊ ሲ በቃ እግዚኣብሔር። ሃሌሉያ። ሻካ ታላማንዶ ሻላቦስ ኦሎቦ ጎንቲ ኣላማ ሕንዳላባ ሲካ ቶሮማንዲ ያላባሳ እግዚኣብሔር ኣብ ህዝቢ እግዚኣብሔር በጃኻ ኣብ ልዕሌኻ ካብ ምልዓል ኣድሕነን እግዚኣብሔር። ካብ ዘይምፍላጥ እግዚኣብሔር ዝግበር ንጎ ንጎ በቃ እንታይ ኢኹም ትገብሩ ዘለኹም? እዚ ማና መኒናዮ ከዓ ብልዎ። ሃሌሉያ። እዋይ እግዚኣብሔር፣ እግዚኣብሔር ከይንለምደካ ኣቦ፣ ከይንመንወካ እግዚኣብሔር፣ ንመንፈስካ ከይንዳፈር እግዚኣብሔር። እግዚኣብሔር ስኻ እኮ ትባላዕ ሓዊኻ እግዚኣብሔር። ኣቦ በጃኻ ኣሕዋተይ፣ ሓንሳ እግዚኣብሔር ምስ ጠለቐልካ ኣኺልካ እዩ። ኣይትምለስ፣ ኣይትንሳሕ፣ ኣይትትስእ። ስለዚ ርድኣኒ ንበሎ ህዝቢ ኣምላኽ። ኣይከእትዎምኒ ኢልዎ እዩ ንሙሴ። ነዚ ህዝቢ እዚ ኣይከእትዎምኒ ኢሉ ምሒሉ ኣለዉ። በቃ ነቶም ደቆም ግን ነቶም ባሮትና፣ ባሮት ክትገብሮም ኢኻ ንደቅና ዝበሉ ንዖም ግን ከውርሶም እየ። ኣታ ህዝቢ ኣምላኽ ክልተ ጥራይ እዮም ኣትዮም። እግዚኣብሔር ንሙሴ ዋላ እኳ እዩ ዘይነሓፎ ህዝቢ ኣምላኽ። ህዝቢ ኣምላኽ ኣስተውዕል። ሃሌሉያ። ነቲ ገጽ ንገጽ ዝሪኦ ዘዕልሎ ዝነበረ ሙሴ ሲ ኣይትኣትዋን ኢኻ ኢልዎ። ካብዚ ዝኸብድ እንታይ ኣሎ? እንታይ ኣሎ ካብ ዝኸብድ ህዝቢ ኣምላኽ? ነቲ ገጽ ንገጽ ዘዕልሎ ሙሴ በቃ ዝበሎ ሲ ኣይትኣትዋን ኢኻ። ምኽንያቱ ንእግዚኣብሔር ኣየኽበሮን። ሃሌሉያ። እግዚኣብሔር ጻድቕ እዩ ህዝቢ ኣምላኽ። No matter what ዝገበርካዮ በታ ዝበለካ መገዲ ተዘይከድካ ኣይምሕረካን እዩ። ስለዚ እግዚኣብሔር ኣይነው ዘመን ጸጋ ኢና ዘለና ህዝቢ ኣምላኽ። ግናኸ እግዚኣብሔር ፍረ የገድሶ እዩ። ካራክተርና የገድሶ እዩ ህዝቢ ኣምላኽ። ዋላ ደኣ ኣብ ዘመን ሕጊ ዝነበረ ይኹን እዚ ታሪኽ እዚ፣ ሕጂ ዘመን ጸጋ ሃሊና ክንኣቱ ኢና ማለት ኣይኮነን። ግናኸ ካራክተር የገድሶ እዩ። የገድሶ እዩ ህዝቢ ኣምላኽ። የገድሶ እዩ ህዝቢ ኣምላኽ። ስለዚ በጃኹም እዚ ነገር እዚ በቃ ኣብ ልብኹም ይኽበድ፣ ይኽበድ እዚ ነገር እዚ በቃ ኣብ ልብኹም። ሃሌሉያ። እዚ ነገር እዚ በቃ ሕሰቦ። ሙሴ ኣይኣተወን። ኣቦ ጎይታ እግዚኣብሔር ዝባላዕ ሓዊ እዩ። እግዚኣብሔር ምሕረተኛ እዩ። እግዚኣብሔር ለዋህ እዩ። ግናኸ እግዚኣብሔር ከዓ ሓቀኛ ፈራዲ እዩ። ነቶም ኢያሱን ካሌብን ዝተሰማምዑ ጥራይ ኣትዮም። እቲ ክብሪ ዝረኣየ፣ እቲ ደበና ዝረኣየ፣ እቲ ገጽ ኣምላኽ ዝርኢ ዝነበረ 40 መዓልትን 40 ለይትን ኣይኣተወን። ራፓስ ኣላቦሽ ኤሌቤጋንታ። ምኽንያቱ ኣየኽበርካንን ኣብ ቅድሚ ኣይቀደስኩምንን ንስኻን ኣሮንን ኢሉ። ሃሌሉያ። ውይ ኢየሱስ፣ ኣታ እግዚኣብሔር፣ ኣታ እግዚኣብሔር፣ ሎማዓንቲ ነዚ ማሕበር እዚ ከምዚ ዝብል ዘሎ እግዚኣብሔር ህዝቢ ኣምላኽ። ሃሌሉያ። ሎማዓንቲ በቃ ኣብ ኣባየትና ኮይና ንነሳሕ ህዝቢ ኣምላኽ። ኡይ ንበል። መገዲ ክርስትና ኡይ እንዳበልካ ርድኣኒ፣ ርድኣኒ፣ ሓግዘኒ፣ ብዘይ ብኣኻ ክወፅኦ ኣይክእልን እየ እንዳበልካ ትኸዶ ህይወት እዩ ህዝቢ ኣምላኽ። ስለዚ ልብኹም ኣይተትርሩ። ስለዚ ልብኹም ኣይነትርር ህዝቢ ኣምላኽ። ጽባሕ ናትካ ኣይኮነትን። ሎሚ ሓዊ ሓዊ ኣለኻ፣ ጽባሕ ክትዝሕል ትኽእል ኢኻ። ሃሌሉያ። ኣቦ መን ደው ክብል ኣብ ቅድሜኻ እግዚኣብሔር? ካብ ንዓኻ ምልማድ፣ ካብ ንዓኻ በቃ ምልማድ ምድፋር ኣውፃእኒ፣ ኣውፃእና እግዚኣብሔር። ጎይታ ኣባየትና ኣድሕን፣ ኣዴታትና ኣድሕን፣ ኣቦታት ኣሰብኡት ኣድሕን እግዚኣብሔር። ኣቦ በጃኻ፣ ኣቦ ሃሌሉያ። ኣሕዋተይ እቲ ግዜ ኣኺሉ እዩ። እቲ ግዜ ኣኺሉ እዩ ኣሕዋተይ ህዝቢ ኣምላኽ። ሃሌሉያ። ራባ ሻካ ቶራባ ሲካ ሻማ ካቶሮቦስ ኤሌቤ ጋንታ ሻካ ቶራማ ሳካታሽ ኤካታራባ ጋንታ ሻካ ታራቦስ ኤሌቤ ጋንቶሮቦስ ሳካ። እግዚኣብሔር ኣቦ ሃሌሉያ፣ ሃሌሉያ። ንዓኻ ዝፈርሕ ልቢ ካብ ድፍረት ኣውፅኣኒ ንበሎ ህዝቢ ኣምላኽ። ሃሌሉያ። ንዓኻ ካብ ንባርያኻ ምድፋር ኣውፅኣኒ እግዚኣብሔር። ራፓ ሳካታ ካብ ንኣገልገልተይ ምድፋር ኣውፅኣኒ። ካብ ንዓኻ ንቓልካ ንመንፈስካ ምድፋር ኣውፅኣኒ ንበሎ ህዝቢ ኣምላኽ። ኣሜን። የሱስ ክርስቶስ ጎይታ እዩ። ራፓስ ኤሌቦ ጎንቶሽ ኣላባ ጋንታ ላባስ ሴሌቤ ጋንታ። ጎይታ እግዚኣብሔር። ሃሌሉያ። ጎይታ ሃሌሉያ። እግዚኣብሔር ኣቦ በጃኻ ጸጋኻ እግዚኣብሔር ኣብ ጸጽባሕ እግዚኣብሔር ገጽካ ክንደሊ እግዚኣብሔር ሓይልኻ ክንደሊ እግዚኣብሔር ኣቦ ክንምለስ፣ ኣቦ ክንምለስ። ሃሌሉያ። እግዚኣብሔር ምለሰና፣ ካባኻ ናባኻ ክንምለስ ምእንቲ ምለሰና እግዚኣብሔር። ሃሌሉያ። ኣቦ ነዴታት ምለሰን እግዚኣብሔር ኣቦ በኢየሱስ ክርስቶስ ስም። ኣቦ ክንነቅሕን ክንጽልን ጸለኹ። ሃሌሉያ። ህዝብኻ ክነቅሕን ክጽልን ጸለኹ። ሃሌሉያ። በኢየሱስ ክርስቶስ ስም እግዚኣብሔር ጸለኹ። እግዚኣብሔር ስለ ኣዴታት ጸለኹ። እግዚኣብሔር ስለ ኣንስቲ ጸለኹ። ኣብዚ ጉባኤ እግዚኣብሔር በኢየሱስ ክርስቶስ ስም ጸለኹ። እግዚኣብሔር ሃሌሉያ። ራፓሽ ኤሌቤጋንቶ ሮባስ ኤሌቤጋንታ። ኣቦ ንነፍሲ ወከፍ ሰበይቲ ኣብዚ ሕብረት ዘላ ክትነቅሕ ጸለኹ። ኣቦ በኢየሱስ ስም ነፍሲ ወከፍ ጓል ኣንስተይቲ ክትነቅሕ ጸለኹ። ኣቦ በኢየሱስ ስም ደው ክንብል ጸለና እግዚኣብሔር። ኣቦ በኢየሱስ ስም ስለ ቤትና ክንጽሊ፣ ስለ ኣሰብኡትና ክንጽሊ፣ ስለ ደቅና ክንጽሊ ጸለኹ ጎይታ። እታ ደገኛ ሰበይቲ እንታይ ኢላስ ብሓቂ ጥዕቀ ኢልዋ። ሃሌሉያ። ነቲ ዝመጽእ መዓልቲ ድማ ትስሕቆ ኢልዋ። ሃሌሉያ። ብሓቂ ክንዕጠቕ እግዚኣብሔር ጸለኹ። ኣቦ በኢየሱስ ሎማዓንቲ ንጎስታይ እንታይ ሓስብ ነይረ? በቃ ሰይጣንሲ በቃ እቲ ዝቐለለ እቲ ንሓደ ኣገልጋሊ ከውድቆ እንተደልዩሲ ብክስታይ ደሓን እመጾ እንዲ ብካልእ ብሲትዌሽን ብናብራ ብገለ መለ መጽእ ምሽ ብሰባት ብመገላግልቲ መጽእ፣ ግን እቲ ዝቐንዲ ሰይጣን ንሓደ ኣገልጋሊ ከወድቕ ተደልዩ ብሰበይቱ እዩ ዝመጾ። Believe or not፣ ከምኡ ንጎ ሎማዓንቲ ብሰበይቱ። ምኽንያቱ ንኣዳም ብሂዋን መጺዎ፣ ንኣብርሃም ብሳራ። ስለዚ ኣዴታት ዓቢ ግደ ኣለና ኣብ ቤት ኣምላኽ፣ ኣብ ሓዳርና ህዝቢ ኣምላኽ። ሃሌሉያ። ስለዚ በዚ ንጎ እዚ ነንስቲ ጸለኹ እግዚኣብሔር። ብሓቂ ክንዕጠቕ፣ ብቃል ኣምላኽ ክንዕጠቕ ጸለኹ እግዚኣብሔር። ነሰብኡትና ናብቲ ደስቲንኦም ክንመርሖም ጸለኹ እግዚኣብሔር። ንኣሕዋትና እግዚኣብሔር ከነዕጥቖም ጸለኹ እግዚኣብሔር። ደው ክነብሎ ኣብቲ ናይ ክርስቶስ ሓሳብ እግዚኣብሔር ጸለኹ ሎማዓንቲ። በኢየሱስ ስም ነንስቲ ጸለኹ እግዚኣብሔር። ንደቂ ኣንስትዮ ጸለኹ እግዚኣብሔር። ንኣሕዋተይ ጸለኹለን እግዚኣብሔር። በኢየሱስ ስም ደው ክንብል ኣብቲ መሐለዊና ጸለኹ። ኣቦ ኣብ ኣባይትና ብርሃንና ክበርኽ ጸለኹ። ኣንጊሃ ተሲኣ ኢሉ በቃ። ሃሌሉያ። ኣታ እግዚኣብሔር ርድኣኒ፣ ርድኣኒ ንበሉ ኣሕዋተይ። ንሰብኣየይ ከም ዝግብኣኒ ከዕጥቖ፣ ተዓጢቐ ንሰብኣየይ ከዕጥቕ፣ ተዓጢቐ ንደቀይ ከዕጥቕ፣ ተዓጢቐ ንሕብረተይ ከዕጥቕ እግዚኣብሔር ጸለኹ ሎማዓንቲ። ኣቦ በኢየሱስ ስም ዓቢ ግደ ኣለዋ ጓል ኣንስተይቲ ኣብዚ ኣብ ሓዳር ኣብ ቤት ዓቢ ግደ ከም ዘለዋ እዩ ክርኢ ቀኒ። ሃሌሉያ። ዝቐረበ ብሰበይቱ እዩ በቃ ንወፀ ንሓደ ሰብኣይ ንሓደ ኣገልጋሊ እታ ተኣምና በታ ድምፃ ትሰምዕ በታ በቃ ብኣ እዩ ዝመፀካ። ሃሌሉያ። ስለዚ ዋች ንኹን ደቂ ኣንስትዮ። ሃሌሉያ። ዋችፉል ንኹን ኣሕዋተይ። ኣሜን። ኢየሱስ ጎይታይ። ኣሜን። ምኽንያቱ ሰብኣይ ከዓ ንሰበይቱ ከጉህ ይደሊን እዩ፣ ዲስኣፖይንት ክገብር ስለ ዘየለ ዝበለቶ ጥራይ ክሰምዕ ዝደሊ። ስለዚ ኣሕዋተይ ንሰብኣይና ናብቲ ክርስቶስ ምስ ዕላማ ኣምላኽ ነተሓሕዞ። ኣሜን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ቃል ኣምላኽ እንታይ ይብል እንዳበልና፣ እንታይ ይብል ብዛዕባ እዚ ጎይታ እስከ ንጎይታ ንሕተት። እንታይ ይብል እንዳበልና። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ጎይታ ኣቦ በኢየሱስ ስም ነቓሕ ጸለኹ እግዚኣብሔር፣ ጸለኹ እግዚኣብሔር። ፐንከም ፐርሲክላ እግዚኣብሔር። ሃሌሉያ። ኣቦ በኢየሱስ ስም ንቤትና ምስኣት ሓሳብካ ከነሰማምዓ ጸለኹ እግዚኣብሔር። ንሓዳርና ንኣሕዋትና እግዚኣብሔር ምሳኻ ከነራኽቦም፣ ከነሰማምዖም፣ ከነዕጥቖም እግዚኣብሔር። ተዓጢቕና ከነዕጥቖም እግዚኣብሔር ኣቦ ሓይሊ ሃበና እግዚኣብሔር። ኣቦ በኢየሱስ ስም ኣእምሮ ኣሕዋተይ ይባርኾ ኣለኹ። ምስትውዓለን ይባርኾ ኣለኹ። ኣቦ በኢየሱስ ምስትውዓለ ይባረኽ። ኣእምሮኺ ብሩኽ እዩ ከም ተጻሓፈ እግዚኣብሔር። ከምቲ ንንጉስ ዳዊት ካብ ደም ዘድሓነቶ ኣቢጋይል ንሰብኡትና ከነድሕን ጸለኹ ሎማዓንቲ። ካብ ቁጥዓ ካብ ንጹህ ደም ክነድሕን ንሰብኡትና ጸለኹ እግዚኣብሔር። ንደቅና ከነናጥቕ ጸለኹ በኢየሱስ ስም። ኣብ ቃልካ ደው ኢልና እግዚኣብሔር ኣቦ። ሃሌሉያ። ምስ ቃልካ ንህይወትና ከነተኣሳስራ እግዚኣብሔር ተመስገን። እዝን ካልእን ክትገብረልና ትኽእል ኢኻ እሞ ጎይታ ንባርኸካ ኣለና ኣቦ። ሃሌሉያ። We love you so much, Father. We love you, Father Jesus, Father Holy Spirit. Thank you so much for everything. Thank you ስለዚ ግዜ እዚ። Thank you ስለዚ ሕብረት እዚ። ስለ ኣሕዋተይ ይባርኸካ ኣለኹ። ስለዚ ጉባኤ ይባርኸካ ኣለኹ። ተሪፉ ዘሎ ሰዓትና ግዜና ንዓኻ ሓሊፍና ንህበካ ኣለና። ኣብ ማእከልና ከም ክብሪ ንጉስ፣ ኣብ ከባቢና ድማ ከም ቀጽሪ ሓዊ ክትኾን ንዕድመካ ኣለና። እግዚኣብሔር፣ ሕርሚ ዘበለ ካብ ማእከልና ተቦንቂሩ ይውጻእ እብል ኣለኹ። ንዓኻ ዘየኽብር ዘበለ ሓጢኣት፣ ርኽሰት፣ ነብስኻ እትፍንፍኖ በኢየሱስ ቦንቂርና ነውጽኦ ኣለና። በጌታ በኢየሱስ ስም ኣብዚ ቦታ እዚ ስፍራ የብሉን ንብል ኣለና። ዘፈላሊ፣ ዘባእስ፣ ዘተኻኹብ መንፈስ፣ ዘበላልዕ፣ ዘናኽስ መንፈስ፣ ሓዊ እግዚኣብሔር ብላዕኻ፣ ሓዊ እግዚኣብሔር የንድድካ፣ ካብ ልቢ ህዝብኻ ምንቆስኮ፣ ካብ ሰማያትና ካብ ኣየራትና ኣልዓልኮ። In the mighty name of Jesus ጸለኹ። እግዚኣብሔር ኣቦ፣ ሃሌሉያ። እግዚኣብሔር ብትብልዎ ብትሰማምዑ ኢልካ ሃሞ ጎይታ፣ ሓንቲ ሓሳብ ክንሓስብ ጸለኹ። ሓንቲ ሓሳብ ክንሓስብ፣ ንመንግስትኻ ክንሓስብ፣ ንምድሓን ክንወፍር፣ ንወንጌል ክንወፍር ኣቦ በኢየሱስ ስም ጸለኹ። እግዚኣብሔር ደቅና ባረኽኩም፣ ኣእምሮኦም ባረኽኮ። እግዚኣብሔር መንእሰያትና ባረኽናዮም። እግዚኣብሔር ኣእምሮኦም ይባረኽ፣ ሰላሞም ይብዛሕ። ኣታ መስፍን ሰላም ክትቋጻጸሮም ንጽሊ ኣለና። ኣእምሮኦም ተቋጻጸሮ መንፈስ ቅዱስ። ኣቦ ስለ ኩሉ ነገር ሽምካ ይባረኽ። ኣብ ቀጽርኻ ንቆጽሮም ኣለና። ማንም ክትንክፎም ዘይክእል ከለላ ቀጽሪ ሓዊ ንገብረሎም ኣለና። ኣብ ለይቲ፣ ኣብ መዓልቲ፣ ኣብ ትምህርቲ፣ ኣብ ገዛ፣ ኣብ ደገ፣ ምስኦም ኣብ ዘለናዮ ዘየለና ኣሎ ጎይታ ሓዊ ይቃጸሩ። ብሓዊ መንፈስ ቅዱስ ከምቲ ንእዮብን ንደቁን ዝቃጸርካዮም ይቃጸሩ፣ ይቃጸሩ ንብል ኣለና። እግዚኣብሔር ኣቦ፣ ሃሌሉያ። እግዚኣብሔር በምልኾና ንስኻ ክበር፣ ብስብከትና ንስኻ ክበር፣ ሰላም ብምንባሃልና ንስኻ ክበር። ኣቦ ስለ ኩሉ ነገር ሽምካ ይባረኽ። ጎይታ ምኽንያት መተኣኻኺባና ንስኻ ኢኻ እሞ ክብሪ ንዓኻ ይኹን። መንግስትን ሓይልን ክብርን ንዓኻ ይኹን ንብል ኣለና። መንግስትን ሓይልን ክብርን ንዓኻ ኢየሱሰይ። መንግስትን ሓይልን ክብርን ንዓኻ ንበይንኻ። ድምቕ ዝበለ ዕልልታ ንጎይታ ህዝቢ ኣምላኽ። ሃሌሉያ። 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 እግዚኣብሔር ይመስገን። ሃሌሉያ። እግዚኣብሔር ንዓና ዘድልየና ንሕና ከይለመንናዮ እንከለና፣ ከይሓተትናዮ እንከለና እግዚኣብሔር ይፈልጥ እዩ። ይፈልጥ እዩ። እግዚኣብሔር ኣምላኽ ይመስገን። ሃሌሉያ። ገና ከዓ ንሕና ከይሰማዕናዮ ኣብኡ ምሉስ እዩ ንሱ። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ንኩሉ ሕቶታትና ኣምላኽ ይምልሶ እዩ። ምናልባት ክምልሶ ከሎ ግን ንዓና ክሰማምዐና ይክእል፣ ዘይክሰማምዐና ይክእል። ምኽንያቱ እግዚኣብሔር ትኽክል ዝኾነ ንዓና ዝጠቕመና ስለ ዝሓስብ። ሃሌሉያ። ስለዚ እግዚኣብሔር ይሓልየልና እዩ። ኣምላኽ ይመስገን። ሃሌሉያ። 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 እግዚኣብሔር ይሓልየለይ እዩ፣ እቲ ዘድልየኒ ኣብ ምዱብ ግዜኡ ኣይስእኖን እየ ካብኡ። እግዚኣብሔር ይሓልየለይ እዩ፣ እቲ ዘድልየኒ ኣይስእኖን እየ ካብኡ፣ ኣይስእኖን እየ ካብኡ። ዘይዘርኣ ዘይዓጽዳ ማዕከን ዘይእክባ ኣዕዋፍ ናይ ሰማያት ምግበን ካብ ረኸባ፣ ኣነ ግዳ ምስሉን መልክዑን ዘሎኒ፣ ንምንታይ ይጭነቅ ክኣምን ኣሎኒ በቲ ዘፍቀረኒ። እግዚኣብሔር ይሓልየለዩ፣ እቲ ዘልየኒ ኣብ ምዱብ ግዜኡ ይስእኖን የኻብኡ። እግዚኣብሔር ይሓልየለዩ፣ እቲ ዘልየኒ ኣብ ምዱብ ግዜኡ ኣይስእኖን የኻብኡ። እቲ ዘፍቀረኒ ህይወተይ ዝገዘ ኣይደኽሞን እዮም መንጎ ጉድነተይ ከይመልአ ንኹሉ ሓልዮተይ የውድቆ ኣብ እግሩ። ንህዩ ክድርብዮ ግድለይ ካብ ስሩ ብዘይለወጥ ሓይሉ። እግዚኣብሔር ይሓልየለዩ፣ እቲ ዘልየኒ ኣብ ምዱብ ግዜኡ ይስእኖን የካብኡ። እግዚኣብሔር ይሓልየለዩ፣ እቲ ዘልየኒ ኣይስእኖን የካብኡ። እቲ ተጻባኢ እንተጸልመተለይ ተመሰለ ዙርያይ ረዳኢ ዘይብለይ ኣብ ወሳኒ ሰዓት ኣብታ እትድለ ክግለጽ ኣምላኸይ ምድሪ ምስ ወልወለ ዘለኹ የናበለ። እግዚኣብሔር ይሓልየለዩ፣ እቲ ዘልየኒ ኣብ ምድብ ግዜኡ ኣይስእኖን የካብኡ። እግዚኣብሔር ይሓልየለዩ፣ እቲ ዘልየኒ ኣይስእኖን የካብኡ። እግዚኣብሔር ይሓልየለዩ፣ እቲ ዘልየኒ ኣይስእኖን የካብኡ። እቲ ዝጽበዮ ዝደልዮ ካባኻ ሞይቱዩ ኣይትድከም ተመለስ ሕድርኻ ኢለ ምስ ለኣኩ ልኡኽ ተስፋ ቅብጸት እመንዳ ኣይትፍራሕ ትብል ድምፂ መጸት ትሐድስ ንእምነት። እግዚኣብሔር ይሓልየለዩ፣ እቲ ዘልየኒ ኣብ ምድብ ግዜኡ ኣይስእኖን የኻብኡ። ሃሌሉያ። እግዚኣብሔር ስለ ዝሓልየልና እቲ ዘድልየና ኩሉ ኣብ ምድብ ግዜኡ፣ ኣብ ንሕና ዝመደብ ናይ ዘይኮነስ ኣብ ንሱ ዝመደቦ ግዜ፣ ኣብቲ ንሱ ዝሓንጸጾ፣ ኣብቲ ንሱ ዝወጠኖ እግዚኣብሔር ኣምላኽ ይመስገን። ሃሌሉያ። ንሱ ፍጹም ኣምላኽ ስለ ዝኾነ፣ ዘይጋገ ኣምላኽ ስለ ዝኾነ እግዚኣብሔር ኣምላኽ ይመስገን። ኣብታ ንሱ ዝሓሰባ እዩ ዝገብራ እግዚኣብሔር። እግዚኣብሔር ኣይድንጉን ኣይቀልጥፍን ድማ ኣብ ቦታኡ ኣብ ግዜኡ ኣብ ሰዓቱ እግዚኣብሔር ኣምላኽ ይመስገን። ሃሌሉያ። እቲ ተጻባኢ እንተጸልመተለይ ተመሰለ ዙርያይ ረዳኢ ዘይብለይ ኣብ ወሳኒ ሰዓት ኣብታ እትድለ ክግለጽ እዩ ኣምላኸይ ምድሪ ምስ ወልወለ ዘለኹ የናበለ። እግዚኣብሔር ይሓልየለዩ፣ እቲ ዘልየኒ ኣብ ምድብ ግዜኡ ኣይስእኖን የኻብኡ። እግዚኣብሔር ይሓልየለዩ፣ እቲ ዘልየኒ ኣብ ምድብ ግዜኡ ኣይስእኖን የኻብኡ። ዝመጽእ መዓልታት እንታይ ከም ዝኸውን ኣይፈልጦን እየ ሕጂ ናበይ ከም ዘብል እውን ግን ካብ ዝሓለፈ ዝፈልጥ ኣሎኒ። ንነፍሰይ ዝጋዩ እቲ ዘልየኒ ኣቦ ከም ዝበኒ። እግዚኣብሔር ይሓልየለዩ እቲ ዘልየኒ ኣይስእኖን እየ ካብኡ። እግዚኣብሔር ይሓልየለዩ እቲ ዘልየኒ ምድብ ግዜኡ ኣይስእኖን እየ ካብኡ። ሃሌሉያ። ስለምንታይ እና ዘይንሰምዖ መስልኩም? ምኽንያቱ ስለ ዝኸፍት ኳሕኩ ኢሉልና እግዚኣብሔር ኣምላኽ ይመስገን። ስለ ዝምልስ ሕተቱ ኢሉልና። ስለ ዝርከብ ድማ ድለዩ ኢሉና እግዚኣብሔር ኣምላኽ ይመስገን። ከምኡ እንተዘይኸውን ነገር ዝመጽእ ቃል እዚ ምተጻሕፈልና ነይሩ። ከምቲ ቃሉስ ንዝኳሕኩሑ ስለ ዝኸፍት እግዚኣብሔር ኣምላኽ ይመስገን። ንዝለመኑ ድማ ልመናኦም ስለ ዝህብ፣ ዝደለዩ ድማ ስለ ዝርከበሎም እግዚኣብሔር ኣምላኽ ይመስገን። ሃሌሉያ። ንሱ ብምድብ ግዜኡ ንሕና ዝደለና ይገብሮ እግዚኣብሔር ኣምላኽ ይመስገን። ከም ፍቓዱ። ሃሌሉያ። እቲ ዘፍቀረኒ ህይወተይ ዝገዝአ ኣይደኽሞን እዮም መንጎ ድልየተይ ከይመልአ ንኹሉ ሓልዮተይ የውድቖ ኣብ እግሩ ምሕዩ ክድርብዮ ግድለይ ካብ ስሩ ብዘይልወጥ ሓይሉ። እቲ ዘፍቀረኒ ኣይደኽምን ህይወተይ ዝገዝአ ኣይደኽሞን እዮም መንጎ ድልየተይ ከይመልአ ንኹሉ ሓልዮተይ የውድቖ ኣብ እግሩ ምሕዩ ክድርብዮ ግድለይ ካብ ስሩ ብዘይልወጥ ሓይሉ። እግዚኣብሔር ይሓልየለዩ እቲ ዘልየኒ ኣብ ምዱብ ግዜኡ ኣይስእኖን ካብኡ። እግዚኣብሔር ይሓልየለዩ እቲ ዘልየኒ ኣብ ምዱብ ግዜኡ ኣይስእኖን ካብኡ። ሃሌሉያ። እቲ ዝጽበዮ ዝደልዮ ካባኻ ሞይቱ እዩ ኣይትድከም ተመለስ ሕድርኻ ኢለ ምስ ለኣኩ ልኡኽ ተስፋ ቅብጸት ምንዳ ኣይትፍራህ ትብል ድምፂ መጸት ትሐድስ ንእምነት። እግዚኣብሔር ይሓልየለዩ እቲ ዘልየኒ ኣብ ምዱብ ግዜኡ ኣይስእኖን ካብኡ። እግዚኣብሔር ይሓልየለዩ እቲ ዘልየኒ ኣብ ምዱብ ግዜኡ ኣይስእኖን ካብኡ። እቲ ዝጽበዮ ዝደልዮ ካባኻ ሞይቱ እዩ ኣይትድከም ተመለስ ሕድርኻ ኢለ ምስ ለኣኩ ልኡኽ ተስፋ ቅብጸት ምንዳ ኣይትፍራህ ትብል ድምፂ መጸት ትሐድስ ንእምነት። እግዚኣብሔር ይሓልየለዩ። ሃሌሉያ። እቲ ዘልየኒ ኣብ ምዱብ ግዜኡ ኣይስእኖን ካብኡ። እግዚኣብሔር ይሓልየለዩ እቲ ዘልየኒ ኣብ ምዱብ ግዜኡ ኣይስእኖን ካብኡ። ዘይዘርኣ ዘይዓጽዳ ማዕከን ዘይእክባ ኣዕዋፍ ናይ ሰማያት ምግበን ካብ ረኸባ ኣነ ግዳ ምስሉን መልክዑን ዘሎኒ ንምንታይ ይጭነቅ ክኣምን ኣሎኒ በቲ ዘፍቀረኒ። እግዚኣብሔር ይሓልየለዩ እቲ ዘልየኒ ኣብ ምዱብ ግዜኡ ኣይስእኖን ካብኡ። እቲ ዘፍቀረኒ ህይወተይ ዝገዘ ኣይደኽሞን እዮም መንጎ ድልየተይ ከይመልአ ንኹሉ ሓጢኣተይ የውድቆ ኣብ እግሩ ምሕዩ ክድርብዮ ግድለይ ካብ ስሩ ብዘይለወጥ ሓይሉ እግዚኣብሔር ይሓልየለዩ እቲ ዘልየኒ ኣይስእኖን እየ ካብኡ። እግዚኣብሔር ይሓልየለዩ እቲ ዘልየኒ ኣብ ምዱብ ግዜኡ ኣይስእኖን እየ ካብኡ። እቲ ተጻባኢ እንተጸልመተለይ ተመሰለ ዙርያይ ረዳኢ ዘይብለይ ኣብ ወሳኒ ሰዓት ኣብታ እትድለ ክግለጽ ኣምላኸይ ምድሪ ምስ ወልወለ ዘለኹ የናበለ እግዚኣብሔር ይሓልየለዩ እቲ ዘልየኒ ኣብ ምዱብ ግዜኡ። ሃሌሉያ። ኦ፣ ሃሌሉያ። ሃሌሉያ። እቲ ዘልየናስ ኣብ ምዱብ ግዜኡ ዝገብር ኣምላኽ፣ እቲ ዝሓተትናዮ ኣብ ምዱብ ግዜኡ ዝምልስ ኣምላኽ፣ ምስ ኳሕኳሕናዮ ዝኸፍት ኣምላኽ፣ ዘጽቅጥ ኣምላኽ ዘይኮነ ዝኸፍት ኣምላኽ። ምኽንያቱ ስለ ዝኸፍት እኮ ኳሕኩሕ ኢሉ፣ ስለ ዝምልስ እኮ ይሕተት ኢሉ። እግዚኣብሔር ኣምላኽ ይመስገን። ስለ ዝርከብ እኮ እዩ ድለ ኢሉ። ሃሌሉያ። ከምኡ እንተዘይከውን ነይረ ይምስዓብናይ ነርና። ኣይምጽለና ነይርና። ከምኡ እንተዘይከውን ነይሩ፣ እንተዘይምልስ እግዚኣብሔር ምጽላይና ከንቱ ምኾነ ነይሩ፣ ከንቱ ምኾነ ነይሩ። እግዚኣብሔር ኣምላኽ ይመስገን። ስለ ዝምልስ ግን እግዚኣብሔር፣ ስለ ዝርከብ ግን እግዚኣብሔር ድለይኒ ኳሕኩሑ። ሃሌሉያ። እቲ ዘፍቀረኒ ህይወተይ ዝገዘ ኣይደኽሞን እዮም መንጎ ድልየተይ ከይመልአ ንኹሉ ሓልዮተይ የውድቆ ኣብ እግሩ ምሕዩ ክድርብዮ ግድለይ ካብ ስሩ ብዘይለወጥ ሓይሉ እግዚኣብሔር ይሓልየለዩ እቲ ዘልየኒ ኣብ ምዱብ ግዜኡ። እቲ ዘልየናስ ብምዱብ ግዜኡ ከም ንረኽቦ እግዚኣብሔር ኣምላኽ ይመስገን። ኢየሱስ። ሃሌሉያ። እግዚኣብሔር ኣምላኽ ይመስገን። ንሱ ክብሪ ዝግብኦ ኣምላኽ እዩ። ሊቀ ካህንና ኣምላኽ ይመስገን። ሃሌሉያ። መስዋዕቲ ኮይኑ ኣብ መስቀል ዝወዓለ ክርስቶስ ወዲ ኣምላኽ። ሃሌሉያ። ምስጋና ከይንህቦስ እንታይ ይሕዘና? ኣምልኾ ከይንህቦስ እንታይ ይሕዘና? ምላሽ ፍቕርና ከይንህቦስ እንታይ ይሕዘና? ሃሌሉያ። እግዚኣብሔር ኣምላኽ ይመስገን። ሃሌሉያ። ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋዕትን ገይሩ ንኣምላኽ ጥዑም ጨና በጃና ዘሕለፈ ይብለና። እንታይ ዝገበረ? ከምቲ ክርስቶስ ዘፍቀረኩም፣ እታ ፍቕሪ ናይ ክርስቶስ ብምንታይ እያ ተገሊጻ? ብቓል ዘይኮነስ መስዋዕቲ፣ ገዛእ ርእሱ መስዋዕቲ ገይሩ ብምቕራብ። ሃሌሉያ። ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋዕትን ገይሩ ንኣምላኽ ንጥዑም ጨና በጃ ዘሕለፈ። ስለዚ ከምኡ ብፍቕሪ ተመላለሱ ይብለና። እግዚኣብሔር ኣምላኽ ይመስገን። ስለዚ ናይ ኢየሱስ ክርስቶስ ፍቕሪ ብቓል ኣይኮነትን። እንታይ ደኣ? እንተላይ ብፍቕሪ፣ ብግብሪ ማለት እዩ። እንተላይ ብግብሪ። እግዚኣብሔር ኣምላኽ ይመስገን። ሃሌሉያ። መባእ ንኣምላኽ ጥዑም ጨና ሽታ ዝኾነ መስዋዕቲ ናይ ክርስቶስ። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ጥዑም ኢሉ ዝሸተቶ ሽታ፣ ደስ ኢልዎ ዝሸተቶ መስዋዕቲ ናይ ክርስቶስ። ምኽንያቱ ንሕና ብህይወት መታን ክንነብር፣ ንሕና ብህይወት መታን ክንመላለስ፣ ዘለዓለምነትና መታን ክጽብቕ እግዚኣብሔር ኣምላኽ ይመስገን። ሃሌሉያ። ሃሌሉያ ኢየሱስ። ሃሌሉያ። እስኪ እግዚኣብሔር ኣምላኽ ይመስገን ክንብሎ ኾነ ነዚ ክቡር ጎይታ መሊስና። ሃሌሉያ ኢየሱስ። ከም ወርሒ ጽብቕቲ፣ ከም ፀሓይ ድምቕቲ፣ ዘንጠብጠበት ዕምበባ ክብሓቂ ውቅብቲ፣ ከምኡ እውን መኣዛ ፍትወይ ንልቢ ማራኺ፣ ምስጋናይ ኣይገልጾን ናይ ዕቤቱ ምስሊ። ከም ወርሒ ጽብቕቲ፣ ከም ፀሓይ ድምቕቲ፣ ዘንጠብጠበት ዕምበባ ብሓቂ ውቅብቲ፣ ከምኡ እውን መኣዛ ፍትወይ ንልቢ ማራኺ፣ ምስጋናይ ኣይገልጾን ናይ ዕቤቱ ምስሊ። እንታይ ይሕዘኒ ከይህቦ ምስጋናይ፣ እንታይ ይሕዘኒ ከይህቦ እልልታ፣ እንታይ ይሕዘኒ ከይህቦ ኣምልኾይ፣ እንታይ ይሕዘኒ ከይህቦ ሽብሸባ። ናብቲ ልዑል ኣፍሰስክዎ ነፍሰይ፣ ዘምር ዘምር ይብለኒ ኣሎ ውሽጠይ። ክብሪ ክህቦ ተቓንዩ ኣሎ ልበይ፣ ነቲ ብሓይሊ ህይወት መባእ ዝኾነ ብዘይ ሓጢኣት ደው ዝበለ ኣሎ ሊቀ ካህን ርእሱ ዘሕሰረ ክዝምረሉ እየ ገና። ናብቲ ልዑል ኣፍሰስክዎ ነፍሰይ፣ ዘምር ዘምር ይብለኒ ኣሎ ውሽጠይ። ክብሪ ክህቦ ተቓንዩ ኣሎ ልበይ፣ እቲ ብሓይሊ ህይወት መባእ ዝኾነ ብዘይ ሓጢኣት ደው ዝበለ ኣሎ ሊቀ ካህን ርእሱ ዘሕሰረ ክዝምረሉ እየ ገና። ዘላለም ክብሪ ንኣምላኸይ ይህብ፣ ልዕል ልዕል ንፍትወይ የብል። ጥዑም ጨናታት ካብ ውሽጠይ ንስሙ ይፈስስ፣ ነቲ ክሳዕ መስቀል ዝተዓገሰ ከም ማሕደር ገንሸል ዝቐረበ ኣሎ ናይ ይሁዳ ኣንበሳ ማሕተም ዝፈትሐ ክዝምረሉ እየ ገና። ከም ብልሓተኛ ስልማት ሰራሒ ቃላት ይወቅር ክብርታቱ ዘርኢ፣ ሓሳብ ዓላማይ ነጸብራቕ ድርሰተይ፣ ነቲ ኣበር ዘይብሉ ሓድሽ ኪዳን ከልካሊ ቀጽሪ ዘፍረሰለይ፣ ምስጢር ናይ ኣምልኾይ ልዕል ይበለለይ ክዝምረሉ እየ ገና። ከም ብልሓተኛ ስልማት ሰራሒ ቃላት ይወቅር ክብርታቱ ዘርኢ ሓሳብ ዓላማይ ነጸብራቕ ድርሰተይ ነቲ ኣበር ዘይብሉ ሓድሽ ኪዳን ከልካሊ ቐጽሪ ዘፍረሰለይ ምስጢር ናይ ኣምልኾይ ልዕል ይበለለይ ክዝምረሉ የገና። ክቡር ናርዶሰይ ናብ ገነት ፍትወይ ከርበን ኣልወን ብሉጽ ቀመማተይ ዝብሎ እንተሎኒ ናብ ማሕደር ንጉሰይ ነቲ ነፍሰይ ትፈትዎ ወናኒ ልበይ ምሉእ መስዋዕቲ ዝኾነለይ ካህን ልዑል ኣምላኽ ዝማልደለይ ክዝምረሉ የገና። ሃሌሉያ መመሊሱ ይኽበረለይ ጎይታ ኢየሱስ ልዕል ልዕል ይበለለይ። ሃሌሉያ መመሊሱ ይኽበረለይ ዝተሓርደ ገንሸል ኣምላኽ ይኽበረለይ። ሃሌሉያ ዝተሓርደ ገንሸል ኣምላኽና ይኽበር እግዚኣብሔር። ሃሌሉያ ኦ ኢየሱስ ኢየሱስ ኣምልኾ እስኪ እግዚኣብሔር ኣምላኽ ይመስገን። ነዚ ክምለስ ዝግብኦ ጎይታ። ሃሌሉያ ኢየሱስ ስምካ ይባረክ። ዝተሓረድካ ገንሸል ኣምላኽ ኣብ መስቀል ዝተሸንከርካ ጥዑም መስዋዕቲ ንኣምላኽ ዝቐረብካ። ሃሌሉያ ንሕና ብህይወት መታን ክንመላለስ፣ ንሕና ብህይወት መታን ክንነብር እግዚኣብሔር ኣምላኽ ይመስገን። ሃሌሉያ እሞ ሕጂ እንታይ ይሕዘና? ኣምላኽ ኣምልኾ ከይንህቦ ንእግዚኣብሔር፣ ከይንውድሶ ንእግዚኣብሔር እንታይ ይሕዘና? እልልታ ንእግዚኣብሔር ከይንህቦ እንታይ ይሕዘና? እግዚኣብሔር ኣምላኽ ሃሌሉያ። ከም ወርሒ ጽብቕቲ ከም ፀሓይ ድምቕቲ ዘንጠብጠበት ዕምበባ ብሓቂ ውቅብቲ ከምኡ እውን መዓዛ ፍትወይ ንልቢ ማራኺ ምስጋና ኣይገልጾን ናይ ዕቤቱ ከም ወርሒ ከም ወርሒ ጽብቕቲ ከም ፀሓይ ድምቕቲ ዘንጠብጠበት ዕምበባ ብሓቂ ውቅብቲ ከምኡ እውን መዓዛ ፍትወይ ንልቢ ምስጋና ኣይገልጾን። ስለዚ እንታይ ይሕዘኒ? እንታይ ይሕዘኒ? ከይህቦ ምስጋና እንታይ ይሕዘኒ? እልልታ ከይህቦ እልልታ እንታይ ኣምልኾይ ከይህቦ ኣምልኾይ እንታይ ሽብሸባ ከይህቦ እንታይ ምስጋና ከይህቦ ምስጋና እንታይ እልልታ ከይህቦ እልልታ እንታይ ኣምልኾ ከይህቦ ኣምልኾይ እንታይ ሽብሸባ ከይህቦ ሽብሸባ ናብቲ ልዑል ኣፍሰስክዎ ነብሰይ ዘምር ዘምር ይብለኒ ኣሎ ውሽጠይ ክብሪ ክህቦ ተቓንዩ ኣሎ ልበይ ነቲ ብሓይሊ ህይወት ሞባእ ዝኾነ ብዘይ ሓጢኣት ደው ዝበለ ኣሎ ሊቀ ካህን ርእሱ ዘሕሰረ ክዝምረሉ እስኪ ናብቲ ልዑል ብሓንሳብ ናብቲ ልዑል ኣፍሰስክዎ ነብሰይ ዘምር ዘምር ይብለኒ ኣሎ ውሽጠይ ክብሪ ክህቦ ተቓንዩ ኣሎ ልበይ ነቲ ብሓይሊ ህይወት ሞባእ ዝኾነ ብዘይ ሓጢኣት ደው ዝበለ ኣሎና ሊቀ ካህን ርእሱ ዘሕሰረ ክዝምረሉ እየ። ስለዚ ሃሌሉያ፣ ሃሌሉያ፣ መመሊሱ ይኽበረለይ ጎይታ የሱስ ልዕል ልዕል። እስከ ሃሌሉያ፣ ሃሌሉያ፣ መመሊሱ ይኽበረል ዝተሓርደ፣ ዝተሓርደ ገንሸል ኣምላኽ ይኽበር። ሃሌሉያ፣ ሃሌሉያ፣ መመሊሱ ይኽበረለይ ጎይታ የሱስ ልዕል ልዕል ይበል። እስከ ሃሌሉያ ብሓንሳብ። ሃሌሉያ፣ መመሊሱ ይኽበረለይ ጎይታ የሱስ ገንሸል ኣምላኽ። እስከ ሃሌሉያ፣ ሃሌሉያ፣ መመሊሱ ይኽበረለይ ጎይታ የሱስ ልዕል ልዕል ይበል። ሃሌሉያ፣ ሃሌሉያ፣ መመሊሱ ዝተሓርደ፣ ይኽበረለይ ዝተሓርደ ገንሸል ኣምላኽ ይኽበረለይ። ሃሌሉያ። ይባረክ እግዚኣብሔር። ሃሌሉያ፣ ስምካ ይቀደስ። ሃሌሉያ። ዘላለም ክብሪ ንኣምላኸይ፣ ልዕል ልዕል ፍትወይ የብል ጥዑም ጭናታን ነቲ ክሳዕ መስቀል ዝተዓገሰ ከም ማሕረር ገንሸል ዝቐረበ ኣሎ ናይ ይሁዳ ኣንበሳ ማሕተም ዝፈትሕ ክዝምረሉ እየ። እስኪ ዘላለም ክብሪ ብሓንሳብ። ዘላለም ክብሪ ንኣምላኸይ ይህብ፣ ልዕል ልዕል ንፍትወይ የብል ጥዑም ጨናታት ካብ ውሽጠይ ንስሙ ይፈስስ። ነቲ ክሳዕ መስቀል ዝተዓገሰ ከም ማሕረር ገንሸል ዝቐረበ ኣሎ ናይ ይሁዳ ኣንበሳ ማሕተም ዝፈትሕ ክዝምረሉ እየ። ስለዚ ሃሌሉያ፣ ሃሌሉያ፣ መመሊሱ ይኽበረለይ ጎይታ የሱስ ልዕል ልዕል ይበል። እስከ ሃሌሉያ በሉ። ሃሌሉያ። ዝተሓርደ፣ ዝተሓርደ ገንሸል ኣምላኽ። ሃሌሉያ። እንደገና ሃሌሉያ። መመሊሱ ይኽበረለይ ጎይታ የሱስ ልዕል ልዕል። ሃሌሉያ። እንደገና ሃሌሉያ። ይኽበረለይ ዝተሓርደ፣ ዝተሓርደ ገንሸል ኣምላኽ። እስከ ሃሌሉያ በሉ። ሃሌሉያ። መመሊሱ ይኽበረል ጎይታ፣ ጎይታ የሱስ ልዕል ልዕል። ሃሌሉያ፣ ሃሌሉያ። መመሊሱ ይኽበረለይ ዝተሓርደ ገንሸል ኣምላኽ ይኽበረለይ። ከም ብልሓተኛ ስልማት ሰራሒ ቃላት ይወቅር ክብርታቱ ዘርኢ ሓሳብ ዓላማይ ነጸብራቕ ድርሰተይ ነቲ ኣበር ዘይብሉ ሓድሽ ኪዳን ከልካሊ ቀጽሪ ዘፍረሰለይ ምስጢር ናይ ኣምልኾይ ልዕል ይበለለይ ክዝምረሉ እየ። ገና እስኪ ከም ብልሓተኛ፣ ከም ብልሓተኛ ስልማት ሰራሒ ቃላት ይወቅር ክብርታቱ ዘርኢ ሓሳብ ዓላማይ ነጸብራቕ ድርሰተይ ነቲ ኣበር ዘይብሉ ሓድሽ ኪዳን ከልካሊ ቀጽሪ ዘፍረሰለይ ምስጢር ናይ ኣምልኾይ ልዕል ይበለለይ ክዝምረሉ እየ። ስለዚ እንታይ ይሕዘኒ? እንታይ ይሕዘኒ? ከይህቦ ምስጋና እንታይ እልልታ? ከይህቦ እልልታ ኣምልኾ። ከይህቦ ኣምልኾ ሽብሸባ። ከይህቦ እንታይ ይሕዘኒ? እንታይ ይሕዘኒ? ምስጋና፣ ከይህባ ምስጋና እንታይ ይሕዘኒ? ከይህባ እልልታ ኣምልኾ እስከ። ከይህባ ኣምልኾ እንታይ ሽብሸባ። ከይህባ እንታይ፣ እንታይ፣ እንታይ? ከይህባ ምስጋና እንታይ ይሕዘኒ? ከይህባ እልልታ እንታይ ኣምልኾ? ከይህባ ኣምልኾ እንታይ ሽብሸባ? ከይህባ ሽብሸባ። ኢየሱስ እንታይ ይሕዘና? ከይንህቦ ምስጋና እንታይ ይሕዘና? ከይህቦ ሽብሸባ እንታይ ይሕዘና? ኢየሱስ እንታይ ይሕዘና? ኢየሱስ። ኢየሱስ። እስከ ከምዚ ክንብላ እግዚኣብሔር ኣምላኽ ይመስገን። ሃሌሉያ። ክቡር ናርዶሰይ ናብ ገነት ፍትወይ፣ ከርበን ዓልወን ብሉጽ ቀመማተይ፣ ዝብሎ እንተሎኒ ናብ ማሕደር ፍትወይ፣ ነቲ ነፍሰይ ትፈትዎ ወናኒ ልበይ ምሉእ መስዋዕቲ ዝኾነለይ ካህን ልዑል ኣምላኽ ዘማልደለይ ክዝምረልየ። ገናስ ክቡር ናርዶሰይ፣ ክቡር ናርዶሰይ ናብ ገነት ፍትወይ፣ ከርበን ዓልወን ብሉጽ ቀመማተይ፣ ዝብሎ እንተሎኒ ናብ ማሕደር ንጉሰይ፣ ነቲ ነፍሰይ ትፈትዎ ወናኒ ልበይ ምሉእ መስዋዕቲ ዝኾነለይ ካህን ልዑል ኣምላኽ ዘማልደለይ ክዝምረልየ። ገናስ ክቡር ናርዶሰይ፣ ክቡር ናርዶሰይ ናብ ገነት ፍትወይ፣ ከርበን ዓልወን ብሉጽ ቀመማተይ፣ ዝብሎ እንተሎኒ ናብ ማሕደር ንጉሰይ፣ ነቲ ነፍሰይ ትፈትዎ ወናኒ ልበይ ምሉእ መስዋዕቲ ዝኾነለይ ካህን ልዑል ኣምላኽ ዘማልደለይ ክዝምረልየ። እስከ ክቡር ናርዶሰይ ብሓንሳብ። ክቡር ናርዶሰይ ናብ ገነት ፍትወይ፣ ከርበን ዓልወን ብሉጽ ቀመማተይ፣ ዝብሎ እንተሎኒ ናብ ማሕደር ንጉሰይ፣ ነቲ ነፍሰይ ትፈትዎ ወናኒ ልበይ ምሉእ መስዋዕቲ ዝኾነለይ ካህን ልዑል ኣምላኽ ዘማልደለይ ክዝምረልየ። ገናስ ናብቲ ልዑል፣ ናብቲ ልዑል ኣፍሰስክዎ ነፍሰይ፣ ዘምር ዘምር ይብለኒ ኣሎ ውሽጠይ፣ ክብሪ ክህቦ ተቓንዩ ኣሎ ልበይ፣ ነቲ ብሓይሊ ህይወት ጉባእ ዝኾነ ብዘይ ሓጢኣት ደው ዝበለ ኣሎ ሊቀ ካህን ርእሱ ዘሕሰረ ክዝምረልየ። ገና ስለዚ እንታይ ይሕዘኒ? እንታይ ይሕዘኒ? ከይህባ ምስጋና እንታይ ይሕዘኒ? ከይህባ እልልታ እንታይ ኣምልኾ ከይህቦ? ከይህቦ ኣምልኾይ እንታይ ይሕዘኒ? ሽብሸባ ከይህቦ እንታይ ይሕዘኒ? ምስጋና ከይህቦ ምስጋና እንታይ ይሕዘኒ? እልልታ እስከ ከይህቦ እልልታ እንታይ ኣምልኾይ ከይህቦ ኣምልኾይ እንታይ ሽብሸባ ከይህቦ ሽብሸባ ዘላለም ክብሪ ንኣምላኸይ ይህብ ልዕል ልዕል ንፍትወይ የብል ጥዑም ጨናታት ካብ ውሽጠይ ንስሙ ይፈስስ ነቲ ክሳዕ መስቀል ዝተዓገሰ ከም ማሕረድ ገንሸል ዝቐረበ ኣሎ ናይ ይሁዳ ኣንበሳ ማሕተም ዝፈትሐ ክዝምረሉ እየ ገና። ታይ ክብል፣ ታይ ክብል ብዛዕባኻ፣ ታይ ክብል፣ ታይ ክብል ተመስገን፣ ታይ፣ ታይ፣ ታይ ክብል፣ ታይ ክብል ብዛዕባኻ፣ ታይ ክብል፣ እስኪ እንታይ ክብል በሉ፣ ታይ ክብል፣ እንታይ ክብል ብዛዕባ የሱስ፣ እንታይ ክብል፣ እስኪ እንታይ በሉ፣ እንታይ በሉ፣ እንታይ ክብል፣ እንታይ ክብል ብዛዕባ የሱስ፣ እንታይ ክብል፣ እንታይ ክብል ተመስገን፣ እንታይ፣ እንታይ፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል፣ እስኪ እንታይ ክብል ወ፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል እወ፣ እንታይ፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል፣ እስኪ እንደገና ሓይለ ውልዎ፣ እንታይ ክብል፣ እንታይ ክብል ብዛዕባኻ የሱስ፣ እንታይ ክብል፣ እንታይ ክብል ተመስገን፣ እንታይ ክብል፣ እንታይ ክብል ብዛዕባኻ፣ እንታይ ክብል፣ እንታይ ክብል ተመስገን። ኣምላኸይ ከይሕሱ ከም ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን፣ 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 ኣይኮነን ወ፣ ኣይኮነን፣ ኣይኮነን። ኣምላኸይ ከይሕሱ ከም ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን፣ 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 ኣይኮነን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚስ ኣምላኸይ፣ ኣምላኸይ ከምቲ ዝበሎ እምበር ብዕድለይ ተዛረቦ እምበር ኣምላኸይ ከም ተዛረቦ እምበር ኣጋጣሚ ኣምላኸይ ወ ኣምላኸይ ከምቲ ዝበሎ እምበር ብዕድለይ ተዛረቦ እምበር ኣምላኸይ ከም ተዛረቦ እምበር ኣጋጣሚስ እስከ ኣምላኸይ በሉ እንደገና። ኣምላኸይ ከምቲ ዝበሎ እምበር ብዕድለይ ከም ተዛረቦ ኣምላኸይ ከም ተዛረቦ እምበር ኣምላኸይ ከምቲ ዝበሎ ኣምላኸይ ከምቲ ዝበሎ እምበር ብዕድለይ ከም ተዛረቦ ኣምላኸይ ኣጋጣሚስ ኣጋጣሚ እስከ ኣምላኸይ በሉ። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን ወ ኣምላኸይ ከም ተዛረቦ እምበር ኣጋጣሚስ። ስለዚ እግዚኣብሔር ዝበሎ፣ እግዚኣብሔር ዝበሎ እሱዩ ዝኸውን። እግዚኣብሔር ዝበሎ ጥራዩ ዝኸውን። እግዚኣብሔር ዝበሎ ንሱዩ ዝኸውን። እግዚኣብሔር ዝበሎ ንሱዩ ዝኸውን። እግዚኣብሔር ዝበሎ፣ እግዚኣብሔር ዝበሎ ንሱዩ ዝኸውን። እግዚኣብሔር ዝበሎ ጥራዩ ዝኸውን። እግዚኣብሔር ዝበሎ ንሱዩ ዝኸውን። ወ እግዚኣብሔር ዝበሎ ንሱዩ ዝኸውን። እስከ እግዚኣብሔር ዝበሎ፣ እግዚኣብሔር ዝበሎ ንሱዩ ዝኸውን። እሱ እዩ ዝኸውን። እግዚኣብሔር ዝበሎ ወይ እግዚኣብሔር ዝበሎ ጥራይ፣ ጥራይ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። እግዚኣብሔር ዝበሎ እሱ እዩ ዝኸውን። ካብ ምድላይ ኣይኮነን ወይ ካብ ብዝሒ ምጉያይ፣ ኣሜን ምባል እዩ ፍቓዱ። ካብ ምድላይ ኣይኮነን እስከ። ካብ ምድላይ ኣይኮነን ወይ ካብ ብዝሒ ምጉያይ፣ ኣሜን ምባል እዩ ፍቓዱ ምጽባይ። ንሱ ምስምማም ዝመስልዎ የለን፣ ምኽሩ ብዘይ ፍልጠት ዘጽልምቶ የለን። የለን፣ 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 የለን ከቶ የልቦን። የለን፣ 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 የለን ከቶ የልቦን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚስ ኣይነብርን። ኣምላኸይ ወ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚስ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ብዕድለይ ኣይነብርን። ኣምላኸይ ከምቲ ዝበለኒ እምበር ብዕድለይስ ኣይነብርን። ኣምላኸይ ከም ተጻሕፈለይ እምበር ብዕድለይስ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚስ ኣይነብርን። ኣምላኸይ ከምቲ ዝበሎ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚስ ኣይነብርን። ኣምላኸይ ከይሕሱ ከም ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ኣይኮነን፣ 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 ኣይኮነን። ኣምላኸይ ከም ተዛረቦ እምበር ብዕድለይስ ኣይኮነን። ኣምላኸይ ከምቲ ዝበሎ እምበር ኣጋጣሚስ ኣይነብርን። ኣምላኸይ ወም ከምቲ ዝበለኒ እምበር ብዕድለይስ ኣይነብርን። ኣምላኸይ ከም ተጻሕፈለይ እምበር ኣጋጣሚስ ኣይነብርን። ኢየሱሰይ ከምቲ ዝበለኒ እምበር ብዕድለይ ኣይነብርን። ኣምላኸይ ከም ተዛረቦ እምበር ኣጋጣሚስ ኣይነብርን። ኣምላኸይ ከይሕሱ ከም ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ኣይኮነን፣ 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 ኣይኮነን። መን ድዩ ተዛሪቡ መስልኩም እዚ ቃል እዚ? ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን ዝበለስ፣ እዚ ኣማን እኮ ተዛሪቡ። You know that? በለዓም ተዛሪቡ። ብቁጽጽር መንፈስ እግዚኣብሔር በለዓም ተዛሪቡ። ንሕና ኸዓ ካብ ብዝበለጸ ክንዛረብ ይግበአና። እግዚኣብሔር ኣምላኽ ይመስገን። ሃሌሉያ። ኣምላኸይ ከይሕሱ ከም ሰብ ኣይኮነን ከይጠዓስ ድማ ወዲ ሰብ ኣይኮነን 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 ኣይኮነን። ኣሜን ኣሜን ይበሉ መላእኽትኻ። ኣሜን ኣሜን ይበሉ ኩሎም ቅዱሳንካ። ኣሜን እልልታ ይምላእ ልሳን ህዝብኻ። ኣሜን ክብርን ምስጋናን ይኹን ንዓኻ። ኣሜን ኣሜን ይበሉ መላእኽትኻ። ኣሜን ኣሜን ይበሉ ኩሎም ቅዱሳንካ። ኣሜን እልልታ ይምላእ ልሳን ህዝብኻ። ኣሜን ክብርን ምስጋናን ይኹን ንዓኻ። ኣሜን ኣሜን ይበሉ መላእኽትኻ። ኣሜን ኣሜን ይበሉ ኩሎም ቅዱሳንካ። ኣሜን እልልታ ይምላእ ልሳን ህዝብኻ። ኣበይ ደኣ ኣሎ እልልታ? ኣሜን ክብርን ምስጋናን ይኹን ንዓኻ። ኣሜን ኣሜን ይበሉ መላእኽትኻ። ኣሜን ኣሜን ይበሉ ኩሎም ቅዱሳንካ። ኣሜን ልሳን ህዝብኻ። ኣሜን ክብርን ምስጋናን ይኹን ንዓኻ። ክንየኾነ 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 ምን አለ ጌታ፣ ክንየኾነ ምን አለ፣ ሁሉ ባንተ ነው፣ ሁሉ ባንተ ነው፣ ሁሉ ባንተ ነው ጌታ ኢየሱስ፣ ሁሉ ባንተ ነው የሆነው፣ ሁሉ ባንተ ነው ጌታ ኢየሱስ፣ ሁሉ ባንተ ነው የሆነው። አምላኬ ሆይ ባንተ ብርታት፣ ባንተ ሐዘኔ ረሳሁ፣ ያጨነቀኝ ያጨለመው አልፎ፣ ባንተ ብርሃን አየሁ። አምላኬ ሆይ ባንተ ብርታት፣ ባንተ ሐዘኔ ረሳሁ፣ ያጨነቀኝ ያጨለመው አልፎ፣ ባንተ ብርሃን አየሁ። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ክቐጽል ደስ ምበለኒ ነይሩ፣ ግን ምስ ግዜ ከዓ ስለ ንደረት እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። እልልታ ጣቕዒት ንእግዚኣብሔር። ሃሌሉያ። ደጊምና ነዚ ኣምላኽ ነጣቕዓሉ፣ ክብሪ ንሃቦ፣ ዝግብኦ ስለ ዝኾነ። ጣቕዒት፣ ዕልልታ፣ ጭብጨባ። ክብሪ ንኣምላኽ ይኹን። ከይበቐቐ ኩሉ እንትንኡ ኣሕሊፉ ዝሃበና፣ ኣብ መስቀል ደሙ ደፍሰሰልና ኢየሱስ ክርስቶስ ካብዚ ንላዕሊ ከነኽብሮ እሱ እዩ ዝደልየና። ንሕና ድማ ንዑ እንዳመሰልና ናብቲ ንሱ ዝደለየልና መገዲ ክንከይድ ክንቀንዕ ናቱ ሓሳብ እዩ። እግዚኣብሔር ኣምላኽ ዝተመስገነ ይኹን። ሓደ ቃል እንታይ ዝብል ኣሎ? ንጎ ከንብብ ከለኹ ኣብ ልበይ ዝመጸ እዩ። ኣብ ፊልጲ ንሱ በቲ ንኹሉ ክመልኽ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። ተስፋ ኣለና። ንኣምላኽ እንዳመሰልና ኣብዛ ምድሪ እዚ ክንስዕብ ክንመላለስ ኣብ መወዳእታ ምስ ጎይታ ክንነብር፣ ምስ ጎይታ ክንነብር። እዚ ርኹስ ዝኾነ ምድራዊ ስጋ ኣብዚ ቀንጢጥና ገዲፍናዮ፣ እቲ ናይ ዘለኣለም ህይወት ዘለዎ ስጋ ምስ ጎይታ ንነብረሉ፣ ዘለኣለም ምስኡ ክብሪ እንዳሃብና ቅዱስ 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 እንዳበልና ዝነብረሉ ሓድሽ ስጋ ክንለብስ ኢና። ጎይታ ክምለስ እዩ። እዚ ተስፋና። ሰብ ብደይ ተስፋ ህይወት የብሉን። ወዶ ክብሪ ንኣምላኽ ይኹን። እስከ ሓንሳብ ጣቕዒት። እግዚኣብሔር ኣምላኽ ዝተመስገነ ይኹን። እንኳዕ ደሓን መጻእኩም። ቤት ኣምላኽና ቤት ኣምልኾ እዩ። ባህ ኢልና ተፈቲሕና ንጎይታ ክብሪ ንህበሉ ነምልኸሉ ግዜ ስለ ዝኾነ፣ እዛ ሰዓት እዚኣ ካልእ ሓሳባትና ኩሉ ገዲፍና ነቲ መስቀል ደሙ ኣፍሲሱ ዝተበጀወና የሱስ ክርስቶስ ጥራሕ እንዳጠመትና ክነኽብሮ፣ ክንግዝኦ፣ ከነምልኾ ዝተዋህበትና ቅድስቲ ግዜ እያ፣ ብርኽቲ ግዜ። ወዶ ካልእ ሓሳብና ንድሕሪት ገዲፍና፣ እቲ ዘንብር መን እዩ? እግዚኣብሔር ኣምላኽ እዩ። ካብ ኣምላኽ እዩ ኩሉ ኮይኑልና እሞኒ፣ ኩሉ ክብሪ፣ ኩሉ ምስጋና፣ ኩሉ ኣምልኾ ድማ ንእግዚኣብሔር ንኣምላኽና ይኹን። ሓደስቲ ሰባት ኣለኹም? ሓንቲ ሓብቲ በዚ ርኢ ኣለኹ መስለኒ። ሓዳስ ዲኺ? እንኳዕ ደሓን መጻእኪ። ሽምኪ እስከ ተላለየና፣ ካበይ መጺእኪ? ካበይ? እንኳዕ ደሓን መጻእኪ። ካልእ ሓዲስ ሰብ ኣይርእን ኣለኹ። ምሳኺ ድዩ መጺኡ? ኦኬ፣ እንኳዕ ደሓን መጻእካ። ክብሪ ንኣምላኽ ይኹን። ካብ ርሑቕ ድመጸ ድማ ሓደ ሓውና ኣሎ። ቤትካ እዩ። ዮኤል፣ እንኳዕ ደሓን መጻእካ። ዕረፍቲ ምሳና ክሕልፍ ኣብዚ ስለ ማእከልና ስለ ዘሎ ክብሪ ንኣምላኽ ይኹን። ካልኦቱ እንደይመጻእኩም። ኖ፣ ዴቭ እሞ ኣሎ። ደይትርእይዎ ኮንኩም እምበር ረቡዕ ረቡዕ መጽዩ። እቶም ረቡዕ ደይትመጹ ዘለኹም እንኳዕ ደሓን መጻእካ ብልዎ። እግዚኣብሔር ኣምላኽ ዝተባረኸ ይኹን። ዊንታ ብድሕሪት ኣላ፣ እንኳዕ ደሓን መጻእኪ። ኩልኹም እንኳዕ ደሓን መጻእኩም። ክብሪ ንኣምላኽ ይኹን። እግዚኣብሔር ኣምላኽና ሰናይ እዩ። ሳህሉን ምሕረቱን በዚሕልና ክሳብ ሎሚ ደብጽሓና መን እዩ? እግዚኣብሔር እዩ። ኩሉ ካበይ እዩ? ብዕድልና ኣይኮናን ኣብዚ መጺእና ዘለና፣ ግን ናቱ ሓሳብ ስለ ዝኾነ ብሓሳቡን ብምኽሩን ዘንብረና እግዚኣብሔር ኣምላኽ ዝተመስገነ ይኹን። 2025 ኣጀሚሩ ክሳብ እዛ ሰዓት እዚኣ ደብጽሓና እግዚኣብሔር ኣምላኽ ክብሪ ንዑ ይኹኖ። ክንውዳእ ክንደይ መዓልቲ ተሪፈና ኣለዋ? እወኒ፣ ካብ ክልተ ሰሙን ዝወሓደ ማለት እዩ። ሎሚ 21 ኣለና። 10 መዓልቲ ተሪፈና ኣላ። 10 መዓልቲ። ኣይገርመኩምን ክንዲ ምንታይ እቲ መዓልቲ ጎይ ከም ዘሎ? ከምዚ ትማሊ ዝጀመርክዎ እዩ መሲልኒ ጃንዋሪ። ሕጂ ግን ዲሴምበር ንውድእ ኣለና። ምሕረቱ በዚሕልና እዩ። ኩሉ ክብሪ፣ ኩሉ ምስጋና ንእግዚኣብሔር ኣምላኽ ይኹን። ብዓወት ዛዚምና ነታ ሓዳስ ዓመት ድማ ከምቲ እሱ ዝደልየና ኣብቲ ናቱ ምኽሪ፣ ናብቲ ናቱ ሓሳብ ክንኣቱ ድማ ናቱ ጸጋ ይብዝሓልና። ንሕና ድማ ድልዋት ንኹን። ካባና ዝደሊ ሕራይ ምባል፣ ልብና ንዑ ከነፍስስ፣ ንዑ ክንህቦ ጥራሕ እዩ እሞኒ፣ እግዚኣብሔር ኣምላኽ ይድግፈና ኣሎ። ኣብቲ ምኽሩ፣ ኣብቲ ሓሳቡ ድማ የእትወና ኣሎ። እግዚኣብሔር ኣምላኽ ዝተመስገነ ይኹን። እዛ ሓዳስ ዓመት ረቡዕ ምሸት ኣብዚኣ ኢና ክንቅበላ። ኩሉ ግዜ ንገብሮ ኣበየ? ኣብታ ታሕቲ ዕዮ ኣለና። ረቡዕ ምድላው ክኸውን እዩ። እቲ ጣውላ ምድላው፣ ቦታ ምዝሳይ ምባል። እቶም ግዜ ዘለኩም ሰባት፣ ምናዳ ሰብኡትን መናእሰይን ተድልዩና ኢኹም፣ ከምቲ ኩሉ ግዜ ንገብሮ። ዮኣብ ሓውና ክመርሓና እዩ፣ ከመይ ገርና ከም ንሰርዖ። እታ ሽዓ መዓልቲ ቅድም ኢልና ክንመጽእ ኢና፣ ወይ መዓስ ከም ትኸውን ግን ምናልባት ኢዮኣብ ካልእ ሓበሬታ ተልዎ ክነግረና እዩ። እንታይ ክንብል ኢና? ደቂ ኣንስትዮ ጎይታ ይባረኽክን። እዛ ዓመት እዚኣ ድራር ኣለና ድዩ? እተን ድራር ዘዳልዋልና በዚ ሰዓት እዚ ጸጋ የብዝሓልክን፣ በረኸትክን ድማ እግዚኣብሔር ኣምላኽ ዕጽፊ ገይሩ ይምለሰልክን ክብለክን ንፈቱ። ንሕና ኣጆኽን ደሓነይ ግደፋ እንዳበልና እምበር፣ ይሳተና መዓልቲ መዓልቲ ወላ ትምገባናሲ ንድሕሪት ዝብል ኣይኮናን፣ ውፍያት እየን። ክብሪ ንኣምላኽ ይኹን እሞኒ፣ ሓንሳብ እስከ ጣቕዑለን። ይግበአን ስለ ዝኾነ እዩ። እቲ ጸጋ ኣብ ውሽጠን ዘቐመጦ ናይ እግዚኣብሔር ጸጋ ስለ ድኾነ ንዑ ድማ ክእዘዛ ፍቓደን ስለ ዝሃብኦ እግዚኣብሔር ኣምላኽ ዝተመስገነ ይኹን። ሰብ ብእንጌራ ጥራሕ ኣይኮነን ዝነብር፣ ግን ንፈልጥ ኢና። ከብድና ሎሚ መሊኣ መሊሳ ምሸት ኣምፅእ ትብለና እያ። ብቃል ኣምላኽ እውን ክንነብር እግዚኣብሔር ኣምላኽ ይደግፈና። እዛ ዓመት እዚኣ መጽሓፍ ቅዱስ ኣንቢብና ክንውድእ ኩላህና ቃል ኣቲና ነርና። ክንዲ ምንታይ ከም ዝኸድና ንዓናን ንእግዚኣብሔርን ዝምልከት እዩ። ኣጆኹም ክንብርትዕ ዝብል ግን ናትና ሓላፍነት ስለ ዝኾነ ኣጆኹም ክብለኩም እፈቱ። እቶም ዝወዳእኩም፣ ደጊምኩም ኣንቢብኩም ፍርቂ ዝበጻሕኩም ኣለኹም፣ ዋላ ክትውዱ ዝበጻሕኩምን ኣለኹም፣ እዚ ጸጋ እዚ ቀሊል ኣይኮነን እሞኒ ቀጽሉ። ንምንታይ ኢና መጽሓፍ ቅዱስ ነንብብ? ንእግዚኣብሔር ካብቲ መንፈሱ ከይንርሕቕ ዝገብረና እቲ ቀዳማይ ነገር ምስ ቃል ኣምላኽ ክንከውን ስለ ዘለና እዩ። ሰይጣን ካብኡ ክፈለየና ብዙሕ መገዲ እዩ ዘዳሉ። ዋላ ክንጽልይ እንታደለና ሓንሳብ ሓንሳብ ውሽጥና ድኽም ዝብለሉ ግዜ ኣሎ። ኣነ ኣጋጥመኒ እዩ። ክትጽልይ እንዳበልናስ እቲ ጸሎት ኣርእስቲ ዋላ ዝጠፍኣና፣ ንእግዚኣብሔር ዋላ ምምስጋን ንስእነሉ ግዜ ኣሎ። መደብ ገርና ግን መጽሓፍ ቅዱስ ከነንብብ እንድሕር ንርእስና ግዜ ሂብናያ ኮይና፣ እቲ ቃል ኣምላኽ መሊሱ ናብ ኣምላኽ ክንራኸብ ከይቋረጽ፣ እቲ ሪሌሽንሺፕ ምስ ኣምላኽ ዘለና ከይቋረጽ ዝገብር ሓደ መገዲ ስለ ዝኾነ እዩ። ካብ ኦሪት ግዜ ጀሚሩ እግዚኣብሔር ኣምላኽ ዝብል እንታይ እዩ? ደጋግሞ፣ ደጋግሞ፣ ደጋግሞ እዩ ዝብለና። ቃል ኣምላኽ ኩሉ ግዜ ሓድሽ ስለ ዝኾነ እሞ ኣጆኹም ኢና ክንብለኩም ንደሊ። ኣጆኹም። ካብ ርእሰይ ጀሚረ ኣጆና። እዚ ናይ ሓሳብ ኣምላኽ ስለ ዝኾነ፣ ሓሳብ ኣምላኽ ስለ ዝኾነ እዩ። ብጸሎት ጸላይ ደይፈትዋ ሓንቲ ዓባይ መሳርሒት እንድሕር ሃልያ ንሕና ምስ ኣምላኽ ንገብሮ ርክብ እዩ። ብጸሎት ምስ እግዚኣብሔር እንድሕር ንብርትዕ ኮይና ይዕገርግር እዩ ጸላይ፣ ይዕገርግር እዩ። ሞዛ ናይ ረቡዕ ጸሎት ከነጠናኽር ኣለና። ረቡዕ ኣይትትረፉ ክብለኩም ደሊ። መደብና 6:30 ብዙሕ ሰብ ስለ ደይመጽእ ስቕ ኢልና ስታይ፣ ግን መደባዊ ዝኾነት ጸሎት 1 ሰዓት ኢና ክንገብር፣ ካብ ሰዓት 7 ክሳብ ሰዓት 8። ጾር ኣራጊፍና ኢና ክንከይድ፣ ፍኹስ ኢለና ምስ መንፈስ ኣምላኽ ተራኺብና ኢና ክንከይድ። ናይ ካልኦት ጸብ ክንስከም ድማ ነንሕድሕድኩም ተጸላለዩ ትብለና ቃል ኣምላኽ። በጃኹም ናዛ ጸሎት ናይ ረቡዕ ናይ ጸሎት መደብ እቶም ግዜ ዘለኩም፣ ግዜ ደይበልኩምን ግዜ ዓዲግኩም ክትሓብሩና ብለኩም ደሊ። ካብዚ ንላዕሊ እግዚኣብሔር ከምቲ ድመርሓና ከምቲ ሓሳቡ ክንከይድ ኢና። እግዚኣብሔር ኣምላኽ ዝተመስገነ ይኹን። ብዙሕ መተንባህታ ኣለና፣ ግን ኣብቲ ብዙሕ መተንባህታ ክኣቱ ይደለኹን። ምስቲ ግዜና ክንከይድ ናብ መብኣን ዕሽርን ክንከይድ ኢና። መራሕቲ ክፍልታት ዳሕራይ ድሕሪ መደብ ኣኼባ ክህልወና እዩ። ሕፅር ዝበለት ኣኼባ ክንገብር ኢና። እዛ ሓዳስ ዓመት ከመይ ከም ትቕበላ፣ እታ ትመፅእ ዘላ ድማ ናይ መናእሰይ ኮንፈረንስ ከመይ ገርና ድማ ከነፃፍፋ ክንሓብር ከም ዘለና ክንብል ኢና። At the same time ኩላህና ናይ 3 መዓልቲ ጾም ሕበሩና ኢሎም ኣለዉ መናእሰይ። ከምታ ላስት ዊክ ዝነገርናኩም ክትዝክረኩም ንፈቱ። ጎይታ ይባረኽኩም። ያብ መፂኡ ክጽልየልና እዩ። እግዚኣብሔር ኣምላኽና ነመስግነካ ኣለና። ጎይታ ስለቲ ዝነበረና ግዜ ተመስገን። ብምሕረትካ ብጸጋኻ እዩ ነዚ መዓልቲ እዚ ምርኣይና እሞ ክብሪ ንዓኻ ንበካ። እግዚኣብሔር ኣቦ፣ እንሆ ጉልበት ጥዕና እንዳሃብካ ሰሪሕና ክንኣቱ ዝገበርካ ንስኻ ኢኻ እሞ ክብሪ ንዓኻ ይኹን። ካብቲ ባዕልኻ ሰሪሕና ክንኣቱ ዝገበርካን ዝሃብካናን ንቤትካ ዝኸውን ሒዝና መጺና ኣለና እሞ ክትባርኾ ጽሊ። ተረፈ ግዜና ኩሉ ንዓኻ ሓሊፍና ንህብ። ወድኻ ብኢየሱስ ስም ኣሜን። ክልተ ኣገደስቲ ነገራት ከይተዛረብኩ ክወርድ ኣይደለኹን ቅድሚ ቃል ኣምላኽ። ግዜ፣ ግዜ ድሃበና እግዚኣብሔር ብግዜና ክንጥቀመሉ እዩ። እግዚኣብሔር ጥራሕ ብግዜ ደይክልል እሞኒ ግዜና ክንሕሉ እፈቱ። ምስታ ግዜ ክዛረባ ዝደለኹ ምሸት እዛ ሓዳስ ዓመት ክንቅበለላ ዝመደብናያ መደብ ኣብቲ ናይ ቫይበር ክንጥቅዓልኩም ኢና። ሰዓት 9 ኢና ክንመጽእ። ሰዓት 9 ክበሃል ከሎ ሰዓት 9 በጃኹም። ጸሎት ንሓደ ሰዓት ተበዝሐ ኢና ክንገብር። ብድሕሪኡ ናብ ኣምልኾ ክንከይድና እታ ሰዓት ቀልጢፋ ትኸይድ። ሚድናይት ክኸውን ከሎ ኢና ክንቅበል። ኣብ ኩሉ ቦታ ሲ ግዜ ንርእስና ክንብል ዓቢ ቦታ ክንህቦ። እታ ካልኣይቲ ከምቲ ኩሉ ሳዕ ልሙድ ንገብሮ ጊፍት ክንወሃሃብ ኢና። ተዳሊኹም ክትመጹ ኢና ንብል። ግን እታ ጊፍት ቁርብ ለውጢ ገርናላ ኣለና። ምስቲ ግዜና ምሕጻሩን ስለ ዘድሊ። እቲ ዝዓበየ ነገር ክብሪ ንኣምላኽ ንእግዚኣብሔር ኣመስጊንና ሓዳስ ዓመት ዝሃበና ብሰላም ብጸጋ ክንኣትዋ ንእግዚኣብሔር ነመስግነሉ ግዜ እዩ። እምበር እቲ ጊፍት ኣይኮነን፣ እቲ ዝዓበየ ነገር ምልዋጥ ንገብረሉ። እሞ እቲ ጊፍት ቁርብ ለውጢ ዝገበርናሉ እንታይ እዩ? ዓበይቲ ንርእስና ጊፍት ሒዝና ኣይንመጽን ኢና። ንመን ደኣ? ምስቶም ዘለውና ቆልዑ ፍቕዲ ገርና። ፍቓደኛ ኮንኩም ደሓነይ ኣነስ ከምጽእ እየ ዝብል ሰብ እንድሕር ሃልዩ ጸገም የሎን። ግን እቲ ጊፍት ምልዋጥ ዝኸውን ኣብ መንጎ ደቅና እዩ ዝኸውን። እታ ግዜ ከነሕጽራ ምእንታን ካልእ መደብ ዝገበርናዮ ስለ ዘሎ እዚኣ ከይተዛረብኩ ክወርድ ኣይደለኹን እሞኒ ጎይታ ይባረኽኩም። ንምንታይ ከይትብሉኒ ኢለ እየ። ድራር ድሕሪ ፍርቂ ለይቲ እዩ ክኸውን። ታስታይ ምስ ተቐበልናዮ ከምዚ ኩሉ ግዜ ንገብሮ። ኣብ መንጎ ከይንጠሚ ተኽኢልና ቅድሚ ሰዓት 8 ገለ ኣቢልና ሲ ጥዒምና ንምጻእ። ንደቅና ዝኸውን ዝዳሎ ቁስታይ ኣሎ። ከምቲ ኩሉ ግዜ ንገብሮ ኣብ መንጎ ከይጠምዩ ምእንታን ንዓቶም ክንዕንግሎም ንኽእል ኢና። ዓበይቲ ግን ድሕሪ ፍርቂ ለይቲ ኢና ክንበልዕ። ጎይታ ይባርኽኩም። ቃል ናይዛ ሎሚ መደብ ንኔክስት ዊክ ስለ ዝገበርናያ ናይ ቆልዑ እዛ ሕድሪ እዚኣ እምበኣር ተቐበሉ። ሓብትና ሰላም ዓብዪ ጾር ተሰኪማ ባዕላ እያ ነዚ ኩሉ ስታይ ትገብር ዘላ እሞኒ ተሓባበርዋ። ሕራይ ዶ? ክብሪ ንኣምላኽ ይኹን። ቃል ሎሚ ደካፍለና ሓውና ሄኖካ እዩ። ድሕሪ ቃል ኩላህና ንገዛ ክንከይድ ኢና፣ ግን እቶም መራሕቲ ብዛዕባ እቲ መደብና ክንዘራረብ ስለ ዘለና ንድሕሪት ክንተርፍ ኢና። ጎይታ ይባረኩም። ኣሜን። እግዚኣብሔር ይባርኩም። ከመይ ጸኒሕኩም? ከመይ ቀኒኹም? ስብከትና ሕጂ እኳ ፈሊጦሞ ኣለዉ። ንስኻ ዲኻ ገለ ብለኒ። ልብና ተግ ተግ ስለ ዝብል ኣብቲኣ ደገ 10 ግዜ ኢና ደገ ንወፅእ፣ ብፍላይ ስበክ ተተባሂልካ። ንስኻ ኻ ኢሉኒ ሲ፣ ኣነስ ኣይኮንኩን ገለ ኢለ ከሽቃቓት ኢለ፣ ግን ደሓን ፈሊጠካ ኣለኹ ኢሉ ድማ። ግዜና በፂሑ፣ ሕጂ ኸዓ ኣብዚ መፂና ኣለና። ኣምላኽ ይባረኽ። እግዚኣብሔር እሙን እዩ። ኣምላኽ ከምቲ ዝመሃረና፣ ኣምላኽ ኣብ ልብና ዘሎ ሸር ክንገብረኩም ኢና። ኣምላኽ ይባረኽ። እግዚኣብሔር ሓላዊና እዩ። ምሕረቱ ኸዓ ጭራስ ኣይተወደአን። ሕጂ እውን ንነብር ዘለናስ ብምሕረቱ እዩ፣ ብክእለትና ብሓይልና ኣይኮነን። ትማሊ ስለቲ ምሕረቱ ይርኢ ነይረሲ፣ ኣነስ ግሪን ከይደሲ ፒካፕ እዩ፣ ገጅፍ ፒካፕ ሒዙሲ ጥሒሱስ ንዓይሲ ዳርጋ 360 ዲግሪ ከዞረኒ ሓሲቡ ነይሩ። ግን ኣምላኽ ረዲእና ማለት እዩ። ተይ ትብል ሽዑ ኣምላኽሲ ማዕረ ክንደይ ክሕልወና ከም ዝኽእል ክንፈልጥ ስለ ዝደለኹ እየ። ጥንቃቐ ናትና ደይኮነሲ እግዚኣብሔርሲ ንሕና ደይንሪኦ ነገራት ካብ ብዙሕ ሓደጋ የውፅኣና ይሕልወና እዩ። ስለዚ ኣምላኽ ምሳና እዩ። እግዚኣብሔርሲ ብሓቂ እየ ዝብለኩም፣ ካብ ብዙ ነገራት እዩ ዝስውረና ዘውፃና ዘሎ ማለት። ስለዚ ኣምላኽሲ ቀሊል ኣይኮና። እቲ ነምልኾ ኣምላኽናስ ንሱስ ጻድቕ እሙን እዩ። ልበይ ጠጠው ኢላ እንታይ ገለ ኢለ፣ ግን ኣምላኽ ብኩሉ ነገር ስለ ዝሓለወና ማለት እዩ። ኣምላኽ ጻድቕ እዩ፣ ኣምላኽ እሙን እዩ። ንእሽተይ ክንጽሊ ኢና፣ ኣብ ቃል ኣምላኽ ክንከይድ ኢና። እስኪ ኣምላኽ ሕጂ እውን ክዛረበና ዝደሊ ነገራት ኣለዎ። ኣምላኽ ኣብ ስርሑ ኣይጋገይን እዩ። ኣምላኽ ተጋግዩ ኣይፈልጥን እዩ። ንሱ ብምዱብ ግዜኡ ኣብ ሰዓቱ ዝገብር ኣምላኽ እዩ። ከም ኣምላኽና ዝበለኻ ኣምላኽ የለን። ብሓቂ እቲ ንሙሴስ ክጽውዖ ከሎ ደስ ትብለኒ ቃል ኣላ። ሙሴ ኢልዎ፣ "ንህዝበይ ኣውፃዮ" ምስ በሎስ፣ "ንስኻስ መን ኢኻ?" ኢልዎ። "ብዛዕባ ናትካ መንነት ክፈልጥ ደልየ ኣለኹ፣ ብዛዕባ ንስኻስ መን ኢኻ?" ኢልዎ። ኣምላኽ ዝበሎ ነገራት ኢልዎ፣ ሓደ ቃል ኢልዎ፣ "እቲ ዘለኹ እየ ዘለኹ በሎም" ኢልዎ። "እትዮም ኪድ ዝበልካኒ ህዝቢ መን ልኢኽካ እንተበሉኒ፣ ስምካስ መን እዩ?" ኢልዎ። "ስመይ ደኣ እቲ ዘለኹ እየ ዘለኹ በሎም ጥራይ" ኢልዎ። እቲ ዘሎ ሕጂ እውን ኣሎ። እቲ ትማሊ ዝነበረ ሎሚ እውን ኣሎ። ንሱ ኩሉ ግዜ ኣብ ዙፋኑ እዩ። ስለዚ ኸዓ ንሙሴ "ስመይሲ እቲ ዘለኹ እየ ዘለኹ።" እዚ ማለት እንታይ እዩ? በቃ እቲ ዘለኹ እየ ዘለኹ ማለት መደምደምታ የብሉን። በቃ ትማሊ ነይረስ ሎምስ ኣለኹ። ኣብ ህይወተይን ኣብ ህይወትኩም እቲ ትማሊ ዝነበረ ኣምላኽ ሎምን ንሱ እዩ። ምኽንያቱ ኣይልወጥን እዩ። ከምኡ ኢልዎ፣ "እቲ ዘለኹ እየ ዘለኹ። እቲ ትማሊ ደስገረኩም ሎሚ ንሱ እዩ። እቲ ትማሊ ዝሃለወኩም ንሱ እውን ሎሚ ንሱ እዩ" ማለት እዩ። ስለዚ ኣምላኽና ኣብ ልዕሊ ኩሉ ጻድቕ እዩ። እግዚኣብሔር ሆይ ነመስግነካ ኣለና፣ ብጸሎት፣ ብመዝሙር፣ ብኩሉ ነገር ስለ ዝረዳእኻና ንዓኻ ንባርኸካ። ኣቦ፣ ሕጂ እውን ብሽም የሱስ ክርስቶስ ሽም ብቃልካ ጌርካ ክትዛረበና፣ ነቲ ዘድልየና ንወስድ፣ ነቲ ዘይኮናዮ ድማ ክንከውን ሓይሊ ክትህበና ንጸሊ ኣለና። ንስኻስ ኣብ ቃልካ ኢኻ፣ ከም ቃልካ ኢኻ። ኣቦ፣ ከም ቅብቲ ቃልካ ክንነብር ንስኻ ክትረድኣና ይጸሊ ኣለኹ። ከም ሰማዕቲ ደይኮና፣ ከም ተግበርቲ ቃል ክንከውን፣ ኣብ ህይወትና 30፣ 60፣ 100 ክፈሪ ክትረድኣና ንጸሊ። ከምቲ ሊድያ ድማ ናብቲ ጳውሎስ ዝብሎ ነገር ጽን ትብል ነበረ፣ እግዚኣብሔር ድማ ንልባ ከፈተላ ተባሂሉ ከም ተጻሓፈ፣ ኣብ ቃልካ ጽን ኢልና ክንሰምዕ፣ ቃልካ ኸ ኣብ ህይወትና ለውጢ ከመጽእ ብሽም የሱስ ንጸለና። ኣቦ፣ ዘይልወጥ ነገር ከይህልወና፣ እግዚኣብሔር ሆይ፣ ኣቦ፣ ትሪ ልቢ ወፂኡ ናይ ስጋ ልቢ ክትህበና ንጸሊ። ኣብ ቃልካ ፈውሲ ኣሎ፣ ኣብ ቃልካ ምጽልና ኣሎ፣ ኣብ ቃልካ ሓይሊ ኣሎ። ኣቦ፣ ነታ ዝደኸመት ነብሲ ምብርታዕ ይኾነላ፣ ነታ ዝተሓለለት ነብሲ ሓይሊ ይኾነላ ንብላ ኣለና። ነታ ዝተሰበረት ነብሲ ምጽጋን ይኾነላ ንብላ ኣለና። ነታ ዝሓዘነት ነብሲ ምጽንናዕ ይኾነላ ንብላ ኣለና። ኣቦ፣ ብሽም የሱስ ክርስቶስ ሽም ነታ ትቕንዞ ዘላ ነብሲ ፈውሲ ይኾነላ ንብላ ኣለና። እግዚኣብሔር ሆይ፣ ነታ ክትሳገር ዘይደለየት እሞ ክትሳገር ትደሊ ነብሲ ምስጋር ክኾነላ ንጽሊ ኣለና። ነታ ሕቶ ዝበዝሓ ነብሲ ኣቦ፣ ሕቶኣ ክትኮነላ ንጽሊ። ኣቦ፣ ንስኻ ናይ ሕቶና መልሲ ንስኻ ኢኻ። ኣቦ፣ ነታ ጾር ዝኸበዳት ነብሲ ንስኻ ምንጋፍ ክትኮነላ ንጽሊ። ኣቦ፣ ጾረይ ቀሊል ኢልካና ኢኻ እሞ ጾርና ናባኻ ነውድቕ። ኣቦ፣ ንሕና ክንስከሞ ንኽእል ነገር የለን፣ ንስኻ ክትስከመና ንጽሊ ኣለና። ኣቦ፣ ኣብ ቃልካ ተኣምራት ክንርኢ ኣዒንትና ክፈተልና። ኣቦ፣ ፈውሰና፣ ጸግነና፣ ኣዕርየና፣ እጥዕየና። ነዚ ዘበን ርኢና ምሳኻ ክንሳገር። ንስኻ ርድኣና። ደው ከይንብል ንስኻ። ኣቦ፣ ናብቲ ንስኻ ዝረኣኻዮ ክንርኢ፣ ናብቲ ንስኻ ዘቐመጥካና ክንቅመጥ፣ ናብቲ ንስኻ ዘደየብካና ክንድይብ ርድኣና። ብሽም የሱስ ኣሜን። ኦኬ፣ እግዚኣብሔር ይባረኽ። ኣምላኽ ጻድቕ እዩ፣ ኣምላኽ እሙን እዩ። ከም ኣምላኽና ዝበለ ኣምላኽ የለን። ንሱ ሓያል እዩ፣ ብርቱዕ እዩ። ኦኬ፣ ሎምስ ኣንዊሖምልና መስለኒ። እዚኣ መን ይምፅዋ? ቁመትና ሪኦኹማ የምፃኹማ። እታ ቀዳማይ ትሓፃር ነይራ እሞ እዚኣ ሰበይተይ ዶ ክትብል ኣለዋ ኣብዚኣስ። ኣብዚ ኣብፂሖምና ማለት እዩ። እግዚኣብሔር ይባረክ። እግዚኣብሔር ጻድቕ እዩ። ኣምላኽ እሙን እዩ። ኣብ ወንጌል ዮሃንስ 14 ከንብብ እየ። ኣብ ወንጌል ዮሃንስ 14 ኣብ መንጎ መንጎ ደሓን እቲ ክትሕግዘና ኢኻ ምንባብ። እታ ኩላ እኳ እንተዘየንበብክዋ ኣብ ቁፅሪ 6 ከንብባ እየ። ኢየሱስ ከዓ መገድን ሓቅን ህይወትን ኣነ እየ። ኣብ ወንጌል ዮሃንስ 14፣ ደሓን ካብ 6 ከንብባ እየ። እታ ዝደለኽዎ ሓሳባት ኣብ ታሕቲ ስለ ዘላ፣ ኢየሱስ ከዓ መገድን ሓቅን ህይወትን ኣነ እየ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን። ንኣይ እንተ ትፈልጡንስ ነቦይ እውን ምፈለጥኩምዎ ነይርኩም። ካብ ሕጂ ትፈልጡኒ ኸ ጎይታ፣ ትፈልጡኒ እውን ርኢኹምኒ ኣለኹም በሎም። ፊልጶስ ከዓ ጎይታይ ነቦ ባርየና እሞ ይኣኽለና በሎ። ኢየሱስ በሎ፣ ፊልጶስ፣ እዚ ክንድዚ ዝኣክል ዘመን ምሳኻትኩም ክነብር ከለኹሲ ኣይትፈልጠኒ ዲኻ? እቲ ንኣይ ዝረኣየስ ነቦ ረኣየ። ከመይ ኢልካ ኸ ነቦ ኣርእየኒ ትብላ ኣለኻ? ኣነ ኣብ ኣቦ ከም ዘለኹ፣ ኣቦ እውን ኣባይ ከም ዘሎ ዶ ኣይትኣምንን ኢኻ? እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር፣ እዚ ንኣኻትኩም ዝነግረኩም ዘለኹም ዘረባሲ ካብ ርእሰይ ኣይኮነን ዝዛረቦ ዘለኹ። ኣነ ኣብ ኣቦ ምህላወይ፣ ኣቦይን ኣባይ ምህላው እውን እመኑኒ። እንተዘይኮይኑ ስለቲ ግብርታተይ እኳ እመኑኒ። ኣነ ናብ ኣቦ ይኸይድ ኣለኹ እንዳበለ ይኸይድ። ኣምላኽ ይባረኽ። ኣነ ሎም መዓልቲ ዝሃብክዋ ርእስተይ ተመሳሳሊ ተመጋጋቢ ዝኾነ ትምህርቲ ኢና ንምሃር ዘለና። ኣምላኽ ባርኮ። ብዛዕባ ሕብረት ብቀዳማይ ሰብከና ነይሩ። ዝበዝሕ ግዜ፣ ብፍላይ ኣነ ካብቲ ዝጥቀመሉ ሰብ ክሰብክ ከሎ ኣብኡ ዝኾነ ናተይ ትምህርቲ የውፅእ እየ። ወይ ኣብ ዝሰማዕኩሉ ኣብቲ ተንብበሉ ከዓ ዝኾነ ኣርእስቲ የምፅእ ማለት እዩ። እግዚኣብሔር ይባረኽ ኣምላኽ ስለ ዝረዳእኒ። ሎም መዓልቲ ዝሃብክዋ ኣርእስቲ ንክርስቶስ ምምሳል ትብል እያ። እዚ ኣርእስቲ ቅድሚ ሕጂ እውን ሰቢኸያ ነይረ፣ ምምሳል ትብል። ምምሳል ማለት፣ ምስሊ፣ ንክርስቶስ ምምሳል እየ ዝብል ዘለኹ። ሕጂ ኣብዚ ፊልጶስ እንታይ ኢልዎ? ፊልጶስ ከዓ ጎይታይ ነቦ ኣርእየኒ በሎ። ሕጂ፣ ፊልጶስ፣ ኢየሱስ ኣብቲ ናይ መወዳእታ ግዜኡ ብዛዕባ መንነቱ ክገልጸሎም ከሎ፣ ፊልጶስ፣ ሓደ ኣብ ህይወቱ ዝተፈጠረ ነገር ነይሩ። ዋ፣ እሞ ፊልጶስ ከዓ ጎይታይ ነቦ ኣርእየና እሞ ይኣኽለና በሎ። ሕጂ ኣቦ ክሪኦ ደልዩ። እግዚኣብሔር ንሙሴ እንታይ ኢልዎ ሲ? ሙሴ ሲ፣ መልክኻ ክርኢ ምስ በሎ ሲ፣ እግዚኣብሔር እንታይ ኢልዎ? ንዓይ ርእዩ ሲ ብህይወት ክነብር ዝኽእል ሰብ የለን ኢልዎ። ንኣምላኽ ክርኢ ዝኽእል ሰብ የለን። ሕጂ እቲ ኣርእስተይ ንክርስቶስ ምምሳል፣ ብሓቂ ኣሕዋተይ ንክርስቶስ ክንመስል ኢና ተጸዊዕና። ምስሊ፣ ከምቲ ብቀዳማይ ሕብረት ኢሉ ዝገለጾ ኣብኡ እኳ ኣይኣቱን እየ። ምስሊ፣ ክርስቶሳዊ ምስሊ፣ ሰብ ክርስቶስ ዝመስል ሓደ ዓይነት ቅርጺ ዘለዎ ሰብ ዘሎ መስል ኣይመስለንን እዩ። ክኸውን ከ ኣይክእልን እዩ። ንኣብነት ሲ፣ ኣነስ ደቀይ ሲ፣ ባይ ዘ ወይ ደቀይ ኩሎም ሲ፣ ናይ ነፍሲ ወከፍና ወይ ካብ ዝመጻናይ ስድራ ሲ፣ ትኽክል ነቦና ነዴናስ ኣይንመስልን ኢና። ናትና ካራክተር ሒዝና ወይ ከዓ ናትና መልክዕ ሒዝና ኢና ንመጽእ። ደቂ እውን ገለ ናባይ ዝወስድዎ ኣለዉ፣ ገለ ነድዮም፣ ገለ ከዓ ካበይ ከም ዘምጽእዎ ኣምላኽ ባዕሉ ሂብዎም። እቲ ካራክተርና ማለት እቲ መልክዕናስ ኮፒስ ኣይመጽእን እዩ። ትኽክለኛ ቅርጽሲ ወይ ከዓ ትኽክለኛ መልክስ ኣይመጽእን እዩ። ሕጂ ብዛዕባ እዚ ምስሊ ክርኢ ከለኹ ኣብዚ ለንቅነ ብዛዕባ ምስሊ ኣካታዒ ዝኾነ ነገር ይርኢ ነይረ ሲ። ክርስቶስ ሲ፣ ገለገለ ጸሊም እዩ፣ ጻዕዳ እዩ ዝመስል ገለ ኢሉስ ሰልችዎ ይመስለኒ። ኩሉ ናይ ጻዕዳ ስእሊ እንዳምጽእዎም ክርስቶስ ጻዕዳ ገይሮም ስለ ዘምጽእዎም ጸለምቲ ሰልችዎ መስለኒ። ኖ፣ ክርስቶስ ጸሊም እዩ ዝመስል ኢሎም፣ እቲ ቅርጺ ኣካላቱ ከምቲ ናይ ጻዕዳ እዩ፣ ግን ሕብሩ ይቀይሮሞ እምበር ዘሴም ዓይነት እዩ። ግን እንታይ ዝካታዕ ዓይነት ገለት ኢለ። ሕጂ ኖ፣ ከምዚ ዝመስል ክርስቶስ ጻዕዳ እዩ፣ ጸሊም እዩ ገለ እንዳበለ ይኸይድ። ክትዓዊ ይኮንኩን ደልየ ዘለኹ። ክርስቶስ ጸሊም ይመስል፣ ጻዕዳ ይመስል፣ ገለ ይመስል፣ ክርስቶስ እዩ ዝመስል ማለት። ሕጂ እሱ ይኮነን እቲ ቀንዲ ስእሊ ክህልወና ኣምላኽ ይደሊ፣ ሙሉእ ስእሊ ክህልወና። ሓደ ሰብ ሲ ሰዓላይ እንተ ደኣ ኮይኑ ሲ ዓይንትኻ ስኢሉ ሲ እንተ ደኣ ገዲፍዋ ሲ መን ትፈልጦ? ዓይኒ ስኢልዋ ምሽ ሙሉእ ስእሊ ክስእለካ ክኽእል ኣለዎ። ሙሉእ ስእሊ ምስ ሰኣለስ እቲ ስእሊ ሲ ንክስቶ ይመስል ትብል ምሽ? ዓይንኻ ስኢሉ ግን ተገዲፍዎ ንመን ይመስል? ዓይኒ ዋላ ሓደ ይመስልኒ እዩ። በቃ ዓይኒ ስኢሉ ሲ እዚኣስ መን ይመስል እንተዝብለኩም ሲ ንመን ይመስል? ደይ ዓይኒ ዘሎ ሙሉእ ኣካል ኣይኮነን። ዋላ ኣብቲ መስዋዕቲ ክትሪእዎ ከለኹም ሲ ኣምላኽ ሲ እንታይ ኣምፅኡለይ ዝበሎ? ሙሉእ መስዋዕቲ ጎደሎ ዘይብሉ በቃ ሙሉእ ዝኾነ መስዋዕቲ እዩ ኣምላኽ ዝብህጎ ማለት እዩ። ሕጂ ሙሉእ ዝኾነ ስእሊ ሲ ኣባና ክህሉ ክኽእል ኣለዎ። ኣምላኻዊ ስእሊ ሲ ንክርስቶስ ሲ ኣብ ውሽጥናስ ክንስእሎ ክንክእል ኣለና። ስእልስ እንታይ ማለት እዩ ክብል እንተዳሪና፣ ስእልሲ ኣነባበራና ቅድና እዩ። ቅዲ ኣነባበራና፣ ኣተሓሳሰባና፣ ስነ ልቦና ኩሉ ሲ ንመን ክመስል ክኽእል ኣለዎ? ክርስቶስ ክመስል ክኽእል ኣለዎ። ስለዚ ኻ እዩ ፊልጶስ ጎይታ ኢልዎ፣ ነቦ ኣርእየና እሞ ይኣኽለና ኢልዎ። ዋ፣ ሕጂ በቃ ስእሊ ኣቦ እሞ ኣርእየና ይኣኽለና ኢልዎ። የሱስ ክርስቶስ ከዓ ዝመለሰሉ መልሲ እንታይ ኢሎ? የሱስ በሎ፣ ፊልጶስ፣ እዚ ክንዚ ዝኣክል ዘመን ምሳኻትኩም ክነብር ከለኹስ ኣይፈለጥካንን ዲኻ ኢልዎ። ምኽንያቱ ክርስቶስ ምሶም ክነብር ከሎ መንነት ኣቦ እዩ ዝገልጽ። ምኽንያቱ ኣብ ኩሉ ቃላቱ እንተዳሪኾም ሲ እቲ ኣባይ ዘሎ ኣቦይ ኣሎ ይብሎም። እቲ ኣነ ዝገብሮ ግብርታተይ ሲ እቲ ዝለኣኸኒ ኣቦይ ዝገብር ዘለኹ እንዳበለ ስለ ኣቦነቱ መንነት ይገልጽ ነይሩ። ስለዚ ፊልጶስ ሕቶ ምስ ፈጠረሉ እንታይ ኢልዎ? በል ስእሊ ኣቦኻ ማርየኒ ይኣኽለና ኢልዎ። በል ኢልዎ፣ እዚ ኩሉ ዘመን ምሳኻ ክነብር ከለኹ ኣይፈለጥካንን ዲኻ ኢልዎ። ምኽንያቱ መንነት ናይ ክርስቶስ ሙሉእ ህይወት ክርስቶስ፣ ናብራ ክርስቶስ ኩሉ ዘንጸባርቕ ንመን ነይሩ? ነቦይ ነይሩ። ኣሕዋተይ፣ ኣብ ገዛ ካልእ፣ ኣብ ደገ ካልእ ከይኮንና ሙሉእ ስእሊ ክህልወና ኣምላኽ ይደልየና እዩ። ሙሉእ ስእሊ ዋላ ንኽተሎ ሰብ፣ ዋላ ብፍላይ ኣብዚ ግዜ እዚ ጸሎት ሰባት ቃል ኣምላኽ ንእሽተይ ስለ ዝነገሩልካ ሙሉእ ስእሊ ኣይትሓብዎም ማለት ልብና ኣይንሓብ። እዚ ማለት እንታይ ክብል ደልየ? ሙሉእ ስእሊ ካራክተር ናይቲ ቅዲ ኣነባበራ ናይቲ ሰብ እንታይ ክኸውን ክኽእል ኣለዎ? ሙሉእ ስእሊ ክትፈልጡ ክትርድኡ ክትክእሉ ኣለኩም። ጸሎት ሰባት ሓንቲ ቃል ኣምላኽ ስለ ዝነገሩኻ ሙሉእ ስእሊ ክርስቶስ ኣለዎ ማለት ኣይኮነን። ልብና ሽኡ ናቦም እንታይ ክንገብር? ትእምርትን ተኣምራትን እኳ እንተገበረ እቲ ሰብ ኣብዚ ዓዲ ዕዳጋ ክንከይድ ከለና እንታይ ይብልና? Two buy one free ይብሎ ካምሽ፣ ወይ ከዓ two buy one 50% off ይብሎ ካምሽ። ኳልኩሌሽን ምስ ገበርካ ሲ ሰብ የለን። ግን ዋው፣ ሓደ ክገዝእ ዝሓሰብኩስ ብቐዳማይ ሰለስተ ገዝየ። ፃኢት ክብል ኣሕዋተይ፣ ሓደ ሂቡ 10 እዩ ዝወስደልኩም ሸቃጣይ። ሓቀይ ደ? ሓደ ግዜ ሓደስ 5,000 ሂቡንስ ውዝን ሰሙን 5,000 ወሲዱስ 10,000 ወሲድለይ። ታክቲክ ሪኾ ሸቃጣይ ሓያል እዩ። ሓደ ይህበካ 10 ካ ወስደልካ እዩ። ኣሕዋተይ፣ ሙሉእ ስእሊ እስከንሕዝ ስለ ዝደለኹ እየ። ስእሊ ክህልወና ክኽእል ኣለዎ። ሓደ ኣብ ልዕሊ እቲ ንኽተሎ ነገራት ሙሉእ ስእሊ ክህልወና ክኽእል ኣለዎ። ሙሉእ ስእሊ ንክህልወና ድማ ስለ ክርስቶስ ስእሊ ክህልወና ክርዳእ ኣለና። ክርስቶስ መን እዩ? ስለዚ ኻ ፊልጶስ ጎይታ ኢልዎ፣ ነቦ ኣርእየና ይኣኽለና ኣሎ። የሱስ በሎ፣ ፊልጶስ፣ እዚ ክንዲ ዝኣክል ዘመን ምሳኻትኩም ክነብር ከለኹስ ንዓይ ኣይትፈልጠን ዲኻ? እቲ ንዓይ ዝረኣየስ ነቦ። መንነት ናተይ፣ ቅዲ ናተይ፣ ናብራ ናተይ፣ ኣካይዳ ናተይ፣ ኣዘራረባ ናተይ፣ ተኣምራት ናተይ ኩሉ ንመን ይመስል ኢልዎ? ነቦይ ዝመስል። ስለዚ በቦ ምርኣይ ኣድልየካን እዩ። ንመን ርኢኻ ኣለኻ? ንዓይ ርኢኻ ኣለኻ። እቲ ንዓይ ዝረኣየ፣ ስለዚ ኸ እዩ ጳውሎስ እውን ክዛረብ ከሎ ሲ እንታይ ኢልዎም? ጳውሎስ እውን ደጊምዎ እዮም። ከምዚ ኣነ ንክርስቶስ ዝመሰልኩ፣ እንታይ ዝበልኩ? ንክርስቶስ ዝመሰልኩ ስኻትኩም ከ፣ ንጢሞቴዎስ ክዛረቦ ከሎ ድዩ? ዋላ ንፊልጶስ ክጽሕፈሉ ከሎ እውን ከምኡ ኢልዎ። ከምቲ ኣነ ንክርስቶስ ዝመሰልኩ ስኻትኩም ከ ንመን ምሰል ኢልዎ? ንዓይ ምሰል ኢልዎ። ኣሕዋተይ፣ ምስሊ ክርድኣና ስለ ዝደለኹ እየ። ኣብ ስደት ኢና ዘለና ኩላትና። እጂ ደቅና ኣብዚ ዝውለዱ መቸስ ኣይደኖ፣ ማዕረ ክንደይ ክንሪኦ ስለ ዝደለኹ እየ። ኣብዚ ብምውላዶም እዚ ናይዚ ዓዲ ቅርፂ ኣለዎም፣ ምሽ? ስእሊ፣ ቋንቋኦም፣ ሕብረት ናይዚ ዓዲ ናብራ ኣለዎም። ናተይ ናታትኩም ተራ እንታይ እዩ? ኣብ ድዮም ደቅና ስእሊ ናበይ ንህቦም ከዓ? መጀመርታ ፍርሃት ኣምላኽ ክኾኑ ስእሊ ንስእሎም ኢና። ካልኣይ እንታይ ንስእሎም ኢና? ስለ ባህሎም፣ መንነቶም፣ ቋንቋኦም፣ ካበይ ከም ዝመፁ ኩሉ ግዜ ንቃለስ ኢና፣ ምሽ? ኩሉ ሰብ ዝቃለሶ ነገር እዩ። ሕጂ እንታይ ካ ክትስእለሎም ትደሊ? ካበይ ከም ዝመፁ፣ ምንታን ፅባ ነጎ እንታይ ከይገብሩ፣ ስነ ኣእምሮኣዊ ነገር እንታይ ከይውፁ፣ ኩሉ ግዜ ፃዕሪ ናይ ነፍሲ ወከፍ ሰብ ቋንቋኦም ክፈልጡ፣ ሕብረቶም ክፈልጡ፣ መንነቶም ክፈልጡ፣ ካበይ ከም ዝመፁ ክፈልጡ ፃዕሪ ኣለና። ሓቀይ ደ? ተፈኒኹሞም ዳሕረይ ከይትሽገሩ። ስእሊ ክንስእል ኢና ንቃለስ፣ ምሽ? ቋንቋ ሕጂ እንታይ ማለት እዩ? ሕጂ እቲ ኣብዚ ብምውላዶም ዝረኸብዎ ነገር ስለ ዝኾነ ናትካ ፃዕሪ ኣየድልየካን እዩ። ባዕሎም እዮም ስእልዎም፣ ቋንቋኦም ባዕሎም ስእልዎም፣ ነገራቶም ስእሊ የብልዎም እዩ። ኣበይ ኢኻ ትሽገር ሕጂ? ኣብቲ እሶም ናትካ ነገር ክስእለሎም ስለ ትደሊ ብዙሕ ፃዕሪ የድልየካ። እንታይ ትገብር? ብዙሕ ነገር ትለፍዕ፣ በቃ ትቃለስ። ኣበይ ኢኻ ትቃለስ? ኣብቲ መንነቶም ወይ ካብቲ ዝመፁሉ ቋንቋታቶም፣ ባህሎም፣ ባህሊ ኣለዎም፣ ቋንቋ ኣለዎም፣ ሕብረተሰብ ኣለዎም። ንዑ እንታይ ትገብረሎም? እንዳተቃለስካ፣ እንዳተቃለስካ እንታይ ክትገብረሎም? ተወሓደሲ እንታይ ትገብር ኣለካ? ስእሊ ክትስእለሎም ትቃለስ ኢኻ። ሓቀይ ደ? ሕጂ እንታይ የድልየካ ማለት እዩ? ቃልሲ የድልየካ እዩ፣ ኣሕዋተይ። ስእሊ ሲ ብሳክት ዝመፅእ ነገር ኣይኮነን። ክንቃለሶ ክንክእል ኣለና። ክርስቶሳዊ ዝኾነ ናብራ ክስእል ክንክእል ኣለና። ቅዲ ኣነባበራና፣ ቅዲ ኣዘራረባና፣ ቅዲ ኣወፃፃና፣ ቅዲ ኣተኣታተውና ንክርስቶስ ንክመስል ስእሊ ክንስእል ክንክእል ኣለና። ስለዚ እቲ ንዓኻትኩም ዝረኣየስ ንዓይ ረኣየ፣ እቲ ንዓይ ዝረኣየ ከዓ ነቦ ረኣየ ኢሉ እቲ ሰርክል ሒዝዎ ዝኸይድ ነገራት ስእሊ ክንቃለሰሉ ክንክእል ኣለና። ሓቀይ ደ? ስለዚ ብምውላዶም እንታይ ይገብርዎ እዮም? ኣብዛ ዓዲ ስእሊ ስኢሎሞም ኣለዉ። ናተይ ናታትኩም ቃልሲ ግን ነቲ ዝመፅዎም። ብዛዕባ እዚ እንዳሓሰብኩ ሲ ደቀይ ሒዘዮም ኣብ ገለ ነይረስ ዛረቦም፣ ትግርኛ ኢና ንዛረቦም መቸስ። ሓደ ሽዑ ዋይ ትግርኛ ተዛረቦም ኢልኒ። ኣብኡ ክመፅእ ይኮንኩን ደልየ ተሓሳበ። ዋ ሕጂ ኣነ ከዓ በዚ ስለ ዝሓስብ፣ እወ ኣነሲ ቋንቋይ ትግርኛ እዩ። ዝመፃእኩሉ ከዓ ካብ ኤርትራ እየ መፅየ እሞ ንዖም ክምህሮም ዝደሊስ ባህሎምን ቋንቋኦምን እየ። ዋይ ነዚ ሓቲትካኒ፣ ግን ኣነ ግን በዚ እየ መፅየ ገለ ብሎ። ኖ፣ እዚ ክትምህሮም ኣለኻ። ሕጂ ሽፍት ክገብረ ዓቡ ኮንኩ ክኣቱ ደልየ ዘለኹ። ሕጂ ኣነ ፃዕረይ ንዖም እንታይ ንምግባር እዩ? ናይ ቋንቋ ሽግር ኣይኮንኩን ደልየ ዘለኹ። ግን ዋይ እሞ እሶም ኣባሓጎታቶም ኩሉ ስግኦም ሲ ኣብ ደገ ኣብ ኤርትራ እዮም ዘለዉ እሞ፣ ስለዚ ቋንቋኦም ክለምዱ እየ ዝደሊ ቦየ ገለ ተባሂልና ማለት እዩ። ብኣሽፍቲ ጌራታ ነገራት ከይዳ። ሕጂ እንታይ ክብለኩም ደልየ፣ ቃልስና ኩሉ ግዜ ንምንታይ እዩ? ስእሊ ንምስኣል እዩ። ደቅና ፍርሃት ኣምላኽ፣ ቃል ኣምላኽ ክንስእሎም እንተዘይክኢልና ሰኣላይ ክስእሎም እዩ ማለት እዩ። ኣነ ንስኻትኩም ንገዛ ርእስና እንተ ዘይተሳኢልና፣ ስእሊ እንተ ዘይተሳኢልና፣ ቃል ኣምላኽ ከምቲ ዝግባእ ኣብ ውሽጥና እንተ ዘይተሳኢልናዮ ካልእ ሰብ ክስእለልና እዩ። ወይ ከዓ ንደቅና እውን ካልእ ሰብ እንታይ ክገብሮም እዩ? ክስእሎም እዩ። ብፍርሃት ኣምላኽ ኣነ ክኣቱ ክወፅእ እንተዘይክኢለ፣ ብቃል ኣምላኽ ክኣቱ ክወፅእ እንተዘይክኢለ፣ ብኡ ገይረ ድማ ንደቀይ ስእሊ እንተዘይስኢለዮም፣ ሰኣላይ ክመፅኡ እንታይ ክገብሮም እዩ? ክስእሎም እዩ። ስለዚ የሱስ እንታይ ኢልዎ ንፊልጶስ? "እዚ ክንድዚ ዝኣክል ምሳኻ ክነብር ከለኹ ከመይ ጌርካ ኢኻ ዘይፈለጥካኒ?" ኢልዎ። ግብርታተይ እኮ ግብሪ ኣቦ እዩ። ቃላተይ እኮ ቃል ኣምላኽ እዩ፣ ቃል ኣቦ እዩ። እቲ ነቲ ዝለኣኸኒ እየ ዝገብር ዘለኹ እምበር ብገዛ ርእሰይ ነዚ ነገር ክገብር ኣይክእልን እየ። ስለዚ ከመይ ጌርካ ኢኻ ነቦይ ኣፍልጠኒ ኣርእየኒ ትብለኒ ዘለኻ ኢልዎ። ኣቦ ማለት ኣነ እየ ኢልዎ። ኣነ ማለት ድማ ኣቦ እየ ኢልዎ። ፍልልይ ኣብ መንጎይን ኣብ መንጎ ኣቦን እንታይ የለን? ፍልልይ የለን። ኣሕዋተይ፣ ክንኣቱ ገዛና፣ ክንወፅእ ገዛና በበይና ኣይንኹን። ስእልና ሓደ ዓይነት ስእሊ፣ ሙሉእ ስእሊ ክንስእል ክንክእል ኣለና። ሙሉእ ስእሊ። ሎም መዓልቲ ብሓቂ ዝብለኩም ኣምላኽ ሙሉነት ይደሊ እዩ። ኣብ ቅድሚ ኣምላኽ ባህ ዘብሎ መስዋዕቲ ሙሉእ ዝኾነ መስዋዕቲ። ጎደሎ ኣይንኹን። ጎደሎ መስዋዕቲ ኣምላኽ ይፍንፍኖ እዩ። ቆራፅ ዝኾነ ስእሊ ቆራፅ ኢኻ ትብሎ እምበር እንታይ ትገብሮ ኢኻ? ኣብ ቅድሚ ኣምላኽ ክንራይ ከለና ሙሉእ መስዋዕቲ ኣምላኽ ከመይ ዝመሰለ ዝበህጎ። ኣብ ውሻጠይ ዕሾኽ እንተ ደኣ ኮይነ ኣብ ደገ፣ ብፍላይ ድማ ከማና እኮ ዋላ እዚኦም ፃዕዱ ይብሉና እዮም። ሓቂ እንተኮይነ እንተዘይተጋግየ ዋይ ደቂ ይብሉና እዮም እዚኦም። ደቂ ናትና ደቅናሲ ፅሩያት እዮም። ኣከዳደኖም ማለተይሲ ምሽ ፅፉፋት እዮም። ሓቂ እዩ። ብኡይ መለለይና ማለት እዩ። ማለት ኣከዳደኖም ደቅናሲ ፅፉፍ። ሕጂ ብጣዕሚ እዮም ዝውድሱና ንኣና። ሓይልናስ ዋላ ምሽ ይብሉና እዮም። ኣባላት ትበሃልስ እንታይ እዩ ዝብሎ? ግዳምካስ እንታይ ራእየ? ወደቦ ከብድኻ እንታይ ሃምል ምላእዮ። ዝባንካ እንታይ ግበሮ? ወዲ ሓወቦ እንታይ ከይግበር ከይሓምየካ። ውሽጥኻ ግን ሓምሊ ትመልኦ። Why not? Why not? ሕጂ እንታይ ክብል ደልየ? ቅዲ ኣነባብራና ክንቅይሮ ኣምላኽ ይደልየና እዩ። ደገናን ውሽጥናን ሙሉእ ስእሊ ናይ ኣምላኽ ክህልወና ክኽእል ኣለዎ። ስለዚ እዩ ኢየሱስ ፊልጶስ ሕቶ ፈጢራትሉ እያ። ፊልጶስ ድሕሪ እንታይ ኢልዎ? ኣነ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይትኣምንን ኢኻ? እቲ ኣባይ ዘሎ በዓሉ እኮ ግብርታቱ ዝገብር መን እዩ? ኣቦይ፣ ኣሕዋተይ፣ ስእሊ ክርስቶስ ምንታን ክህልወና ስለ ዝደለኹ እየ። ሙሉእ ስእሊ ክህልወና ክኽእል ኣለዎ። ምልኣት ስእሊ እንተዘይብልና ኣምላኽ ድማ ኣይብህጎን እዩ። ባህጊ ኣምላኽ ክብህገና እንተ ደኣ ኮይና በዚ ክንገብር ክንክእል ኣለና። ስለዚ ኻ ኢልዎ፣ እቲ ኣባይ ዘሎ ባዕሉ እዩ ግብርታቱ ዝገብር ዘሎ እምበር፣ እዚ ንዓኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮነን ዝዛረብ ዘለኹ። ስለዚ ኣብ ገዛ ርእስና ሙሉእ ዝኾነ ናይ ክርስቶሳዊ ናብራ ስእሊ ክንስእል ክንክእል ኣለና። ሽዑ ብሓቂ እቲ ንዓኻትኩም ዝተቐበለ ንዓይ እንታይ ይገብር ኢልዎ? ይቕበል ኢልዎ። ሕጂ መልክዕ ኣምላኽ፣ ስእሊ ኣምላኽ ዘለና ሰባት ንኸውን ማለት እዩ። ስለዚ ብዛዕባ ስእሊ ስእልን ምስልን ኣብ ገዛናስ ሓደ ግዜስ ገዛና ብምሉእ መላእኽትታት በዚሖም ነይሮም። ብዘይ ፍልጠት ዝነበረሉ ግዜ እዩ። ማዘረ እየ ቀድም ሽኡ ምስ ተረድኣት ነቲ ስእሊ ጧ ጧ ኣቢላ ኣቃጺላቶ። ተረዲእዋ እዩ። ከይተረድኣ ኣይኮነን። መዲና ኣለም ካብኡ ኮፍ ኢሉ ጸኒሑ ኣሎ። መዲና ኣለም ካልኦት መልኣኽ ኣቃጺላቶም፣ ጽቡቅ ጌራ ኣቃጺላቶም። ኣብ መዲና ኣለም ምስ በጸት፣ ኦ፣ እዚኣስ መዲና ኣለም እዩ። እቲኦም ካልኦት ግን ኣፋንያቶም እያ። እዚኣ ከቃጺል እዮ። ኖ፣ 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 እዚኣስ መዲና ኣለም እንድዩ። መዲና ኣለም ዶ ይቃጸል እዩ ገለ ኢላ። እቲ ስሙን ገለ ገለ። ድሓረይ ጸኒሑ ንሱ ንግዜኡ ክሳብ ዘይተረዳት ክጸንሕ ኣለዎ። ሓቂ እያ፣ ሓቂ እያ። ድሕሪ ግዜ ንሱ እውን መዲና ኣለም ከም ዘይኮነ ምስ ፈለጠቶ ኸ ንውን ኣፋንያቶ ማለት እዩ። ተረዲኣኹም እንትኾን ትፈትኻ ገበር። ስእልና ምሽ፣ ሕጂ ኣብ ዓድና ሕጂ እቲ ስእሊ፣ ብዙ ስእልታት ኣብ ገዛ ምሽ ኣሎ። ኣብዚ ኸ ኢንተርቪው ክገብር ንሪኦ ነቲ፣ እቲ ኣብኡ ዘሎ ኣብ ዓድና፣ ኣብዚ ኢንተርቪው ገለ ክገብር ትሪኦ እሞ፣ ኣታ እዚኦም ኣብቲ ብቐዳማይ ፊልም ዝረኣኽዎ፣ ሕጂ ምስ ረኣኹሞስ ኣሪጉ ገለ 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 በቃ። ኦኬ፣ እቲ ስእሊ እሱ ይኮነን ስእሊ። እቲ ስእሊ ንሱ ኣይኮነን እቲ ስእሊ። እቲ ስእሊ መን እዩ? ኣይ ናይቲ ስእሊ እዚ እዩ። እቲ ቃል ኣምላኽ ዘለዎ ክርስቶስ፣ ክርስቶሳዊ ዝኾነ ስእሊ ኣብ ልብና ክህልው ክኽእል ኣለዎ። ጸራቢ ዝጸረቦ፣ ሰኣላይ ዝሰኣሎ ስእሊ ኣብዚኣ ስለ ዝገበርካዮ ንሱ ገሊጽካዮ ማለት ኣይኮነን። እቲ ናብራ ኣነባብራና፣ ስነ ልቦና፣ ኣካይዳና፣ ኣጠማመታና፣ ኣዘራረባና፣ ኣለባበሳና ኩሉ ንመን ክመስል ክኽእል ኣለዎ? ስእሊ ክርስቶስ ክኸውን ክኽእል ኣለዎ። ሓቀይ ድየ? ኩሎም ራፐር እኮ ሪኢኹሞ ኢኹም። ብዙ መስቀል ኣብዚ ገይሮም፣ ኣብዚ ገይሮም፣ ገለ ገለ። ግን እታ ኤፍ ቃላት ትወርድ ትወፅእ ትወፅእ ገለ ገለ ግን ክርስቶስ መሲሎም ማለት ድዩ? ኖ፣ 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 ኖ። ኣይክልክሎምን እዩ። ከልካሊ ኣይክልክሎምን እዩ። ኣብዚ ዝተገበረ ነገር ኣይክልክሎምን እዩ። ከልካሊ ዝኽልክሎ ከም ቅድስና ኣምላኽ፣ ከም ኣምላኽ ክትነብር ከለኻ እዩ ሽኡ ውግእ ዝመጽእ፣ ሽኡ እዩ እቲ ፈተና ዝመጽእ። እምበር ከም መስቀል ስለ ተሰቀልካ፣ እቲ ጸራባይ ጸሪቡ ዝሃበካ ነገራት ኣብዚ ስለ ዝገበርካዮ ከልካሊ ኣይክልክለካን እዩ። ዝኽልክለካ ግና ብቅድስናን ብጽድቅን በቲ ቃል ኣምላኽ ክትነብር ከለኻ ሽኡ እቲ ውግእ ዝመጽእ፣ ሽኡ እቲ ፈተና ዝመጽእ፣ ሽኡ እቲ መንነት ስእሊ ክትገልጽ ከለኻስ ብሓቂ እየ ዝብለኩም፣ እቲ ንዓኻትኩም ዝረኣየሲ ንኣምላኽ ከም ዝረኣየ ምንታን ክኸውን ሙሉእ ስእሊ ይሃለወና። ብዘይ ሙሉእ ስእሊ ኣይትውፁ። ስእሊ ይሃለወና በቃ። ሽኡ ልክ ንዓኹም ምስ ረኣዩሲ እንታይ ካባኻ ብርሃን ይወፅእ። እቲ ብርሃን ከዓ ነቲ ሰብካ እንታይ ይኾኖ? ፈውሲ ይኾኖ። ልክ ንዓኻ ምስ ረኣየስ ብሓቂ ንሱስ ናይ ኣምላኽ ሰብ እዮም ኢሎም ከዓ እንታይ ይገብሩ? ይምስክሩ። ስለዚ እንታይ ክብል ደልየ? እቲ ንሪኦ ዘለና ስእሊ፣ ስእሊ ቃል ኣምላኽ ክህልወና ኣምላኽ ይደልየና እዩ። ስለዚ እዩ የሱስ ንፊልጶስ ሕቶ ምስ ፈጠረሉስ፣ ሕቶኻስ እዚ ክኸውን ኣይግብኦን እዩ። እዚ ኩሉ ዓመታት፣ እዚ 3 ዓመት ምሳኻ ክነብር ከለኹ፣ ግብርታተይ ግብሪ ኣምላኽ ምዃኑ ኣይተረዳእካን ድዩ? ዘረባይ ዘረባ ኣምላኽ ምዃኑ ኣይፈለጥካዮን ዶ? ሓይልታይ፣ ሓይለይ ሓይሊ ኣምላኽ ምዃኑ ኣይኣመንካዮን ዶ? ስለዚ ኣነ ኩሉ ቅዲ ዝዛረቦ ኩሉ እቲ ዝለኣኸኒ ኣቦ ምዃኑ ከመይ ጌርካ ዘይተረዳእካዮ ኢልዎ። ድሕሪኡ ምስ ተረደኦ ሹ፣ በቃ፣ በቃ። ጳውሎስ እውን ነዚ ምስ ተኸተለ እዩ እንታይ ኢልዎ? ጳውሎስ ከምቲ ኣነ ንክርስቶስ ዝመሰልኩ እንታይ ኢልዎም? ንዓይ ምሰሉ ኢልዎ። ኣሕዋተይ፣ ንኣምላኽ ንምሰል። ምስሊ ሙሉ ይሃልወና። ሙሉነት ምስሉ ይሃልወና። በቃ ክንስእሎ ከለና፣ እቲ ክርስትና ሒዝናዮ ዘለና ክርስትና ኩሉ ግዜ ንመን ክንስእሎ? ጌጋ ይብልና። ሙሉ ክንኮን ኣምላኽ ይደልየና እዩ። ሙሉ ስእሊ ኣብ ኣምላኽ፣ ሙሉ ስእሊ ሲ ኣብ ልበይ፣ ኣብ ልብኹም ክውቀጥ ክሰኣል ዘለዎ ነገራት እንተሎ ቃልን ቃል ኣምላኽ ጥራይ እዩ። ስለዚ እዮም ብዙሓት ተዃሉ መፂኦም ዝብልዎ ዘሎ ነገራት እንታይ እዮም? ተኣምራት ይገብሩ፣ ተኣምራት ይገብሩ እዮም፣ ምሽ? ብዙሓት ነቢያት ሓሶት ክመፅኦም ኢልዎም። ኣብቲ መወዳእታ ሰዓት ከመይ ይመስል ኢሎም ምስ ሓተትዎም፣ መወዳእታ ሰዓት ብስመይ እንታይ ክገብሩ እዮም ኢልዎም? ብስመይ ብዙሓት ክመፅኦም። እዚ ማለት እንታይ እዩ? ቅዲ ኣካይዶም፣ ስነ ልቦኖም፣ ኣነባበሮም፣ ትሕዝቶኦም ብረቂቕ ክትከታተሎ እንተዘይክኢልካ፣ ሒዞምኻ ኣበይ? ሸለው። ስለዚ ልክ ነገራት ምስ ረኣኻየስ፣ ኣሕዋተይ፣ ቅዲ ተወዲኡ ድዩ እቲ ስእሊ? እቲ ክርስቶስ ኣብ ህይወቱ እንታይ ኮይና እያ? ልክ ኣብ ወፃፅኡሲ ንክርስቶስ ዶ ይመስል? ጅብኡ ንክርስቶስ ዶ ይመስል? ኣዘራረቡ ንክርስቶስ ይመስል? ውሻጢኦ ንክርስቶስ ይመስል? ኩሉ ንክርስቶስ ይመስል እንተ ደኣ ኮይኑ ጸገም የብሉን። ናበይ ሒዝካ ድኸይድ? ንላዕሊ ሒዝካ ድኸይድ። ነገር ግና ፍርቂ ስእሊ እንተ ደኣ ሃልዩስ ኣብ መወዳእታ እንታይ እዩ? ብዙሕ ሽግር የመጽእ ማለት። ስለዚ፣ እቲ ስእሊ ክህልወና ኣምላኽ ይደሊ እዩ። ስለዚ ኸዓ ጳውሎስ ከምዚ ኣነ ንክርስቶስ ዝመሰልኩ ንስኻትኩም ከኣ ንዓይ ምሰሉ ኢልዎም። ኣብ ቀዳማይ ቆሮንጦስ 11:1 ዘሎ። ኣብ ፊልጵ እውን 3:17 እንታይ ኢልዎ? ኣሕዋተይ ንዓይ ምሰሉ ከምቲ ንሕና ኣርኣያ ዝኾንናኩም። እንታይ ኮይና? ኣብነት ዝኾንናኩም። ጳውሎስ ክዛረቦም ከሎ ከምቲ ንሕና ኣብነት ዝኾንናኩም ኣብ ማእከልኩም ከመይ ጌርና ክንነብር ከም ዝኸኣልና፣ ከመይ ጌርና እቲ ህይወትና ከመይ ጌርና ከም ዘራናኩም ትፈልጡ ኢኹም። ስለዚ እንታይ ገበሩ? ኣርኣያ ውሰዱ፣ ኣብነት ውሰዱ። ብኸምዚ ክንልወጥ እንተዘይክኢልና ኣሸጋሪ እዩ። ክርስቶስ መን እዩ? ክርስቶስ ምንጪ ኩሉ እዩ። ክርስቶስ ርህሩህ እዩ። ክርስቶስ እንታይ እዩ? ፈዋሲ እዩ። እንታይ ይብል ነይሩ? ዋላ ኣብቲ ኩሉ ወንጌል ተሪእናስ ክርስቶስ ድማ እንታይ ገበረሎም? ደንገጸሎም። ደንጋጺ እዩ ነይሩ። ልቡ እንታይ እዩ? ርህሩህ ደንጋጺ እዩ ነይሩ። ክርስቶስ እንታይ ነይሩ? ለጋሲ ነይሩ። ክርስቶስ እንታይ ነይሩ? ለዋህ ነይሩ። ክርስቶስ እንታይ ነይሩ? ስለቲኦም ኣባጊኡ በጃ ህይወቱ እንታይ ዝገብር እዩ? ዝሓልፍ እዩ። እዚ ስእሊ እዚ በጃ ናይቲ ህዝቢ ዝኸይድ ክርስቶስ። ስለዚ ኸ እዩ ነዚ ስእሊ እዚኣስ ክንሕዝ ኣለና። ስእልና ክነጸብቆ ክንክእል ኣለና። ሙሉእ ስእሊ ክህልወና፣ ሙሉእ ቅርጺ ኣምላኽ ክህልወና፣ ምንባር ምንባርና እንተዘይተሪፍና ወይ ከዓ ንክርስቶስ ምስ ኣምና ዘይተረፈና፣ ሙሉእነት ክህልወና ኣምላኽ ይደልየና እዩ። ሙሉእ ኣምላኽ ይደልዮ። ስለዚ ኸዓ ነቲ መስዋዕቲ ናባይ ክተምጽዎ ከለኹም ጎደሎ ዘይብላ መስዋዕቲ እንታይ ግበራ ኢልዎ? ኣምጽኣያ። ኣምላኽ ክብህጎ እንተ ደኣ ኮይኑ፣ ኣምላኽ ክቕበሎ እንተ ደኣ ኮይኑ፣ ሙሉእ ዝኾነ መስዋዕቲ እንታይ ይገብር ነይሩ ኣምላኽ? ኣሕዋተይ፣ ሙሉእ መስዋዕቲ ነምጽእ። ሰብ ስለ ዝኾንና እንዳበልና ኣይነመኽንየሉ። ጌጋ ምሕላው ንሱ ዓንቃፊ ይኮነን። ንጌጋኻ ግና እንታይ ምግባር እዩ? ከም ጳውሎስ እኮ ንክርስቶስ ኣይፈልጦን እየ ዝበሎ እኮ ሰዓት ነይሩ። ጳውሎስ ነቲ ክርስቶስ እዚ ኩሉ ርእሲ ናይቲ ስልጣን ሂቦ ከሎ ንክርስቶስ ብቐሊል ዝፈልጦ ዝነበረ ጳውሎስ እኮ ጴጥሮስ እባ እንታይ ገይርዎ እዩ? ኣይፈልጠካን እየ ኢልዎ። ነገር ግና እንታይ ገበረ ኢልና? ናብ ልቡ ተመልሰ። ኣሕዋተይ፣ ብናበላሾ ነገራት፣ ብዝነጋገዮ ነገራት በኣ ልብና ኣይነትረሉ። እንታይ ነግበረሉ? ስእልና ምልስ። ናይ ምምላስ ተኽእሎ ክህልወና ኣምላኽ ይደሊ። ስለዚ ኸዓ እዩ እቲ ኣነ ኣብ ኣቦ ምህላወይ ኣቦ እውን ኣባይ ምህላው ዶ እመኑኒ ኢልዎም። እመኑኒ፣ እመኑኒ ኢልዎም። ኣነ ኣብ ኣቦ ከም ዘለኹ ኣቦ ኸ ኣባይ ከም ዘሎ እመኑኒ ኢልዎም። ስለዚ ኸዓ እዩ ኣጥቢቑ ዝዛረቦ ነገራት እንተ ደሃልዩ፣ ንስኻትኩም ንዓይ ምሰሉ፣ ኣነ ነቦ ከም ዝመሰልኩ ኢሉስ ኣብ ሓደ የእትዩና ዘሎ። ኣሕዋተይ፣ ኣብ ዝኣተናዮ ንእቶ ስእሊ ክርስቶስ ክህልወና ኣምላኽ ይደልየና እዩ። ሙሉእ ስእሊ ይሃልወና። ኣብ ልበኹም፣ ኣብ ልብና እዚ ስእሊ ይሃልወና። እዚ ኣብቲ ውሽጢ መንደቕና ዘሎ ስእሊ ንሱ ይኮነን እቲ ስእሊ። እቲ ስእሊ ቃል ኣምላኽ እዩ እቲ ስእሊ። እቲ ስእሊ ኣነባበራና እዩ እቲ ስእሊ። እቲ ስእሊ ኣዘራረባና እዩ እቲ ስእሊ። እቲ ስእሊ ኣከዳድናና እዩ እቲ ስእሊ። እቲ ስእሊ ቅድስናና እዩ እቲ ስእሊ። ሽኡ እዩ ነቲ ቅድስናና ምስ ረኣዩስ ንኣምላክ ከም ዝረኣዩ ይብህግዎ። ኣዘራረባና ምስ ረኣዩ። ስለዚ ኢለኩም ንቃለስ ኢና። ንመን? ስእሊ ክንስእል። ሓቂ ኢለ? ከይተተሓለልና ንስእል ኢና። ከይተሓለልና ንስእሎም፣ ንስእሎም፣ ንስእሎም። ምንታን ጽባ እንታይ ክኾኑ? ምንታን ጽባ ቅልውላው ከሂዞም ምሽ? ምንታን ናይ ካበይ ከም ዝመጹ ምንታን ክርድኦም ንስእሎም ኢና። ቃለስ ኢና ማለት እዩ። ስለዚ ክንቃለሰሉ ክንክእል ኣለና። ክርስትና ብቃልሲ፣ ክርስትና እንዳተቃለስና ክንከደሉ ዝኽእል መገዲ እዩ። ሽዑ ኩሉ ነገራትና ትማሊ ዝረኣኹምኒ ሎሚ ከይከውን ይኽእል እየ። ምኽንያቱ እቲ ትማሊ ተቃሊሰ እንታይ ይገብሮ? ንክርስቶስ ስእሊ ይለብሶ። ስለዚ ኸ ኢልዎም፣ ኣነ ኣብ ኣቦ ምህላወይ ኣቦ እውን ኣባይ ምህላው ዶ እመኑኒ። እንተዘይኮይኑስ ኢልዎም፣ እንተዘይኮይኑ ኢልዎም፣ ብኡ ምእማን እንተተሸጊርኩም፣ በቲ ኮንቪንስ፣ ምኽንያቱ ኣባይ ኣሎ ኣቦይ ምስ በሎም፣ ኣቦይ ኸ ኣባይ ኣብኡ ሕቶ ፈጢሩሎም። ኦኬ፣ ነዚ ምእማኑ እንተ ደኣ ተሸጊርኩም ግና፣ ነዚ ምእማኑ ምእባይ እንተ ደኣ ኣብይኩም፣ እንታይ እዩ? ኣቦ ኣባይ ኣሎ፣ ኣነ እውን ኣብ ኣቦ ኣለኹ ኢሉ ምስ ነገሮም ሲ ሕቶ ፈጢራትሎም፣ በሉ፣ በሉ ኢልዎም። እዚ ምእማኑ እንተ ተሸጊርኩም፣ እዚ ምፍላጡ እንተ ደኣ ምርዳእ እንተ ደኣ ስኢንኩሞ፣ እንታይ ግበር ኢልዎም? እንታይ ግበር ኢልዎም? እንተ ዘይኮይኑ ስለ ግብርታተይ፣ ስለ እቲ ግብርታተይ ስኻ እንታይ ግበር ኢልዎም? ስለ ግብርታተይ እኳ እመኑኒ። ግብረይስ እንታይ ኢልዎ? ዋው፣ ግብሪ ተዛራባይ እዩ። ግብሪ መንነት እዩ። ግብርና ነቲ ዝመጽእ ስእሊ መግለጺ እዩ። ግብርና ሓሳባትና ነቲ ክንገልጾ ንደሊ ነገራት መግለጺና እዩ። ስለዚ እቲ ሕቶ እንተ ደኣ ፈጢሩልኩም፣ ኣባይ ኣሎ፣ ኣብኡ እሱ ኣነ ኣለኹ ኢሉ ዝብል ነገራት ሓሳባት እንተ ደኣ ሕቶ ፈጢሩልኩም ግን፣ 3 ዓመት ኣነ ንጉስ ክነሰይ፣ ጎይታ ክነሰይ፣ ትሕት ኢለ እግረኹም እሓጽብ ነይረ። ኣነ ምስ ጠመኹም እንታይ ገብሮ ነይረ? እንጀራ የብዝሓልኩም ነይረ። ሕሙማት ክመጹ ከሎ ይፍውሰልኩም ነይረ። 17 ዓመት ደም ዛህዛ ዝበለ ነበረ ሰበይቲ፣ ኣብ ቅድሜኹም ክፍውሳ ከሎ ርኢኹም ነይሩ። ኣጋንንቲ ብቃላተይ ብሓይለይ ከውፅኦም ከሎ ትርእዩ ነበርኩም። ደንጋፂ ምዃኑ ትፈልጥዎ ነበርኩም። ርህሩህ ምዃነይ ትርድእዎ ነበርኩም። ኣብ መንጎኹም ክነብር ከለኹ መንቀብ ዘይብለይ እየ ነይረ። ስለዚ በቲ ዘይርድኣኩም እንተዘይተረዳእትኩም በዚ ግብርታተይ ግና፣ ግብርታትና ይረኣይ እዩ። ሓቀይ ደ? ሰብሲ ካብ ቃሉስ ግብሩ ትሪኦ ኢኻ ምሽ? ግብሩ ምስ ረኣኻስ መንነቱ ውሽጡ ትፈልጦ ኢኻ፣ ስእሉ ማለት እዩ። ሓቀይ ደ? ስለዚ ብኡ ክትርድዎ ኣለኹም። ስለዚ እንታይ ክብለኩም ደልየ፣ ክልተ ነገር ክትፈልጡለይ ይደሊ፣ ክልተ ነገር ክትርድኡለይ ይደሊ። እቲ ሓደ እቲ ዝተሰቐለ ክርስቶስ ኣብ ልብና ሙሉእ ስእሊ ክንስእል ኣምላኽ ይደልየና እዩ። እቲ ካልኣይ ድማ ነቲ ክንክተሎ ዘለና ሰብ ወይ ድማ ክንስእበሉ ንኽእል ነገራት ሙሉእ ስእሊ መረዳእታ ክህልወና ክኽእል ኣለዎ። ክርስቶሳዊ ሙሉእ ንክርስቶስ ዘይመስል ነገራት እንታይ ንግበር? ኣይንወፅእ። ተኣፋፊ ግዜ ስለ ዝኾነ፣ ተመሳሳሊ ግዜ ስለ ዝኾነ፣ ከምዚ ዝበልኩኹም ሸቃጣይ ፍርቂ መዓር ፍርቂ ሽኮር ገይሩ ዝሸጦ ጉዳይ ስለ ዝኾነ ሙሉእ ስእሊ ክህልወና ኣለዎ። ኢሞሽናል ኣይንኹን፣ ስምዒታውያን ኣይንኹን። ምኽንያቱ ሓንቲ ቃል ስለ ተዛረበ ክርስቶስ ማለት ኣይኮነን። መዝሙር ስለ ዝዘመረልካ ክርስቶስ ማለት ኣይኮነን። እንታይ ኢኻ ትገብር? ግዜ ወሲድካ ሙሉእ ስእሊ ክትወስድ ኣለካ። መንነቱ፣ ኣካይዱ፣ ስነ ልቡ፣ ኣዘራረቡ፣ ኩሉ ነገር ብረቂቕ ምስ ፈለጥካዮ፣ ሙሉእ ስእሊ ምስ ወሰድካ፣ ልብኻ ክኣርፈልካ እዩ፣ ልብኹም ክኣርፈልኩም እዩ። ኢሞሽናሊ ስምዒታዊ ኮይንና እንታይ ንግበር? ብፍላይ ስለዚ ንጽሎ ስለ ዝኾንና ኢና ብዙ ጽልዋ ስለ ንገብር። ምዉታት ተሰኢልካስ ጽባኻ ካልእ ምዉት ከየምጽኣልካ፣ ሓደ ተስዩ ሸውዓተ ከይቀብረካ ፈለ። ስለዚ ሙሉእ ስእሊ ክህልወና ኣምላኽ ይደሊ። ስለዚ እንታይ ኢልዎም? እንተ ዘይኮይኑ ግና ብምንታይ ፍለጡኒ ኢልዎም? ብግብርታተይ ፍለጥዎ ኢልዎም። ኣሕዋተይ፣ ብሓቂ እየ ድብለኩም፣ ብሓቂ እየ ድብለኩም፣ ሙሉእ ስእሊ ኣብ ልበይን ኣብ ልብኹምን ክርስቶስ እንተ ደኣ ተሳኢሉ፣ ኣብቲ ዝኣተኹሞ ምእታው፣ እቲ ፈዋሲ ንስኻትኩም ፈዋሲ ደይኮንኩምስ፣ እቲ ኣብ ውሽጥና ዘሎ ስእሊ ንሱ እዩ እቲ ፈዋሲ። እስኻትኩም መጸናንዒ ደይኮንኩም፣ እቲ ኣብ ውሽጥና ዘሎ መጸናንዒ ንሱ እዩ እቲ መጸናንዒ ዝኸውን። እቲ ርህሩህ፣ ንስኻትኩም ርህሩሃት ስለ ዝኾንኩም፣ ኣነ ርህሩህ ስለ ዘይኮንኩ፣ እቲ ኣብ ውሽጥና ዘሎ ርህሩህ ኣምላኽ ንሱ እዩ እንታይ ዝገብር? ርህሩህ። ብዛዕባ ግብርን ቀረጽን ክዛረቦ ከሎ ንክርስቶስ ንጴጥሮስ እንታይ ኢልዎ? ኪድ ኢልዎ ምሽ? ኣሳ ግፈፍ። እታ ቀዳማይቲ ኣሳ ዝገፈፍካያስ እንታይ ግበራ ኢልዎ? ኣፋ ከፊትካ እንታይ ግበራ? ኣብኣ ዝረኸብካያ ፔኒ እንታይ ግበራ? ግብሪ ክፈል ንዓይ ንዓኻ። ኣቱም ሰባት፣ እግዚኣብሔር ኣይጨንቆን እዩ። እግዚኣብሔር እንታይ እዩ? ኩሉ ዝኽእል። ኦኬ፣ ኣብታ ጎረቤት ኣለካ እሞ ነቲ ሃብታም መዝሚዝካ ምጻዮ እሞ ክፈሎ ኣይኮነን ኢልዎ። ምኽንያቱ ዓማጺ ኣምላኽ ኣይኮነን። ናይ ሰባት ምምዝማዝ ዘይኮነ፣ ኪድ ኣሳ ግፈፍ እሞ መን ደርቢሉ ናብታ ኣሳ እንደይ ሓደ ደርቢሉ። ኣሕዋተይ፣ ስእሊ ኣምላኽ ይሃልወና። ብስእሊ ኣምላኽ ንንበር። ስለዚ ሙሉእ ቅርጺ ክህልወና ኣምላኽ ይደሊ። ስለዚ እቲ ኣነ ኣብ ኣቦይ እኸይድ ኣለኹ ኢልዎም፣ ግብርታትን ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ እብለኩም ኣለኹ። ኣብ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እዩ። ብስመይ ገለ እንተለመንኩሞ ክገብረልኩም እዩ እሞ፣ እተፍቅሩኒ እንተኾንኩምሲ ትእዛዛተይ ሓለዉ ኢሉ። ኣሕዋተይ፣ ስእሊ ኣምላኽ ይሃልወና። ስእለይ ስእልኹም ከምዛ ዝበልኩኹም እየ። ደቅና ሙሉእ ስእሊ እንታይ ይብሎምን? ምሽ ይብሉና? ማሕፀን ኣደስ እንታይ እየን? ጉራምራ እዩ ዝበሃል? ከስዐ ኣደስ እንታይ? ጽቡቕ። ከስዐ ኣደስ ጉራምራ። ሓወይ ተትሪዎስ ጸለሎ እዩ ዝመስል ከምዚ። ኣነ ኸ ከምዚ። እንታይ ማለት እዩ? ብሓደ ትወፅእ እውን እንታይ ኣይኮነን? ሓደ ኣይኮነን። ድንቂ ገይሩ እዩ ዝፈጥሮ ማለት እዩ ኣምላኽ። ናቱ ኣሰራርሓ ስለ ዘለዎ። ነገር ግና ኣብ ውሽጢ ግና ብሓደ ስእሊ እንተ ደኣ ወፂና ሓደ የብለና። ናብራና፣ ኣካይዳና፣ ቅድና፣ ኣነባበራና፣ ኩሉ ነቲ ክርስቶስ ተመሲሉ ግና ሓደ ይኾኑ። ስለዚ ኣብ ሃዋርያትካ ከም ሓደ ልቢ፣ ኣብ ሓደ ሓሳብ ነበሩ ይብለና። ኣብ ምንታይ እዮም ነይሮም? ኣብቲ ቅዲ ኣነባበሮም እዩ፣ ኣብቲ ቅዲ ኣተሓሳሰቦም እዩ። ኣብ ውሽጢ ዝሰኣልዎ ስእሊ ንመን እዩ ዝመስል ነይሩ? ንክርስቶስ እዩ ዝመስል ነይሩ። ስለዚ ኣምላኽ ድማ እንታይ ይገብረሎም ነበረ? ኣብ ጸጽባህ እንታይ ይገብረሎም ነይሩ? ሓደሽቲ ነፍሳት ህቦም ነበረ። ኣብ መንጎኦም ድማ ትእምርትን ተኣምራትን ይኸውን ነበረ ይብለና። ካበይ ዝተላዕለ? ካብቲ ክርስቶስ ዝተላዕለ። ኣሕዋተይ፣ ነገራተይ ነገራትኩም፣ ኩነታተይ ኩነታትኩም ምንታን ክግዝኣና ክርስቶስ ስእሊ ይሃለወና። ጽቡቕ ርድኢት ይሃለወና። ንስኣሎ ንኣምላኽ ክንስእሎ ከለና ሎም መዓልቲ ተኣዚዝካ ጽባ ዘይምእዛዝ ዘይኮነስ ሙሉእ ስእሊ ይሃለወና። ብዘይ ሙሉእ ስእሊ ዋኑ ኣይፈልጦን እዩ። ስለዚ የሱስ ኣጥቢቑ ዝተዛረቦም ቅዲ ጳውሎስ እውን ንሱ እዩ ነይሩ። ጳውሎስ እውን ከምቲ ኣነ ንክርስቶስ ዝመሰልኩም ንስኻትኩም እንታይ ግበር ኢልዎም? ንዓይ ምሰሉ። ኣሕዋተይ፣ ንዓይ ምስ ረኣዩስ ዶ ንክርስቶስ ይመስሉ? ሕቶ ናባኻትኩም ክገድፋ። እቲ ንዓኻትኩም ዝረኣየስ ብሓቂ ዶ ንኣምላኽ ከም ዝረኣየ? ንኡ ንዓኹም ክገድፎ። ነገር ግና ሰባት ብዛዕባና ዝብልዎ ምንታን ጠጠው ከብሉ፣ ሰባት ደቅና ብዛዕባና ክብልዎ ዝደልዩ ነገራት ምንታን ጠጠው ክብል ስእሊ ክርስቶስ ይሃልወና። ስእለይ ስእልኹም ነጸብቕ። ስእለይ ስእልኹም ቃል ኣምላኽን ቃል ኣምላኽን ጥራይ ይኹን። ስእለይ ስእልኹም፣ ናብራይ ናብራኹም፣ ኣካይዳና ኣካይዳ፣ ኣጠማመታና። ምሽ ኣጠማመታ ምሽ ሓደገኛ እዩ። ምሽ ገሊኡ ብኣጠማመቱ ይቐጽዓካ። ሓቀይ ደ? እቲ ዓይነ ምስ ረኣኻሲ ዝወፅእ እንታይ ኣሎ? መልእክቲ ኣሎ። ብኣዘራረባኻ እንታይ ትገብር ኢኻ? ስእሊ ኣሎ። እንታይ ትገብሮ? ስኢልካዮ ትኸይድ። ኣሕዋተይ፣ ኩሉ ኣካላትና፣ ኩሉ ነገራትናስ ሙሉእ ሙሉእ ክኸውን ክኽእል ኣለዎ። ኣዒንትና ክጥምት ከሎ ከምቲ ክርስቶስ ዝጠመቶ ክንጥምቶ ንክእል ኣለና። ኣምላኽ ምስ ረኣየስ እንታይ ገበረሎም? ራርሓሎም፣ ደንገጸሎም። ምስ ጠመቶም፣ ኣሕዋተይ፣ ሙሉእ ስእሊ ንሓዝ። ስለዚ ዓይነይ ከምቲ ኣምላኽ ዝርእየኪ ረኣይ ክንብላ፣ ኣእዳወይ ከምቲ ክርስቶስ፣ ኣእዳው ክርስቶስ ክኸውን። ሕጂ ብሙሉእ ስእሊ ክርስቶስ እንተዳ ኮይኑስ፣ ኣሕዋተይ፣ ብሓቂ እየ ዝብለኩም፣ ኣብ መንጎ ሕብረትና፣ ኣብ መንጎ ንነብረሉ ነገራት ጥዑም ጨና ክንከውን ኢና። ጥዑም ምንታን መዓዛ ዘለና ሰባት ምንታን ክንከውን፣ ምንታን ጥዑማት ክንከውን፣ ምንታን ክርስቶሳዊ ሽታት ክንሽትት፣ ዝምረና ጸኒሑ ከም ጥዑም ሽቶ ኢልዎ ምንታን ክንከውን፣ ኣሕዋተይ፣ ሙሉእ ስእሊ ንሓዝ። ዓይንና ደሸግረና እንተ ደኣ ኮይኑ፣ ብቃል ኣምላኽ ንጣዕ። ኣምላኽ ከጥዕየና እዩ። ድኻም እንተ ደኣ ኣሊና ናብ ኣምላኽ ንምጻእ፣ ኣምላኽ ከጥዕየና እዩ። ፍርቂ ስእሊ ሒዝና ኣይንኺድ። ጎደሎ ክርስቶስ ሒዝናዮ ኣይንኺድ። ስለዚ ንሰብ ገላትያ ክዛረቦም ከሎ እንታይ ኢሎም? ክርስቶስ ዶ ኣብ ቅድሜኹም እንታይ ከም ዘይነበረ፣ ስቑል ስእሊ ከም ዘይነበረ፣ ሕጂ ዶ እንታይ ገይርኩም? ኣዛመ መጺኡ እንታይ ገይርኩም? ኣዚምኩም ዶ? ንኡ እንታይ ገይርኩሞ? ገዲፍኩሞ። ምኽንያቱ ክርስቶስ ቅድም ኣብ ህይወቶም ዝነበረ ሙሉእ ስእሊ እዩ ነይሩ። ነገር ግና ንኡ ምስ ገደፍዎም ጳውሎስ ክኸሶም ከሎ ንርኢ። ስለዚ እንታይ ክብል ደልየ? ስእልና ነጸብቕ፣ ንክርስቶስ ንምሰል፣ ምምሳል ክርስቶስ ንለማመድ። ንክርስቶስ ዘይመስል ህይወት ኣይንንበር። ኣብ ቤትና፣ ኣብ ሓዳርና፣ ኣብ ደቅና፣ ኣብ ዝምድናና፣ ኣብ ኩሉ ነገራትናስ እንተወሓደ ክርስቶስ ክንመስል እዩ። ዝተጸዋዕናሉ ዓላማ እንታይ እዩ? ክርስቶሳዊ ሽታ ዘለና ሰባት ክንኮን ኣለና። ክትወፅእ ከለኻስ ክሽትት ክትክእል ኣለካ። ብዛዕባ እዚ እንዳሰላሰልኩ ትማሊ ሓደ ፈቲንኒ ብዘይከውን ነገር ምስ ፈተነስ፣ ኣነ ኸ ተዓጊሰ ተዓጊሰ ከይደ። መቸስ ያው ደሓር ንሓደ ምስ ነገርኩስ፣ ኣነ ክኸውን ነይርኒ፣ ስብርብር ከብሎ ክፀርፎ ነይርኒ። ኦይ፣ ኣነስ ተዓጊሰ ሓሊፈያ ኢለያ። እንታይ ክብለኩም ደልየ? ድሓረይ ካኢለዮ፣ እቲ ቃላተይ እንተ ዳውፅየስ፣ ፅባ ንጎስ ክትሕመኒ እያ። እታ ቃል ዘውፃእኽዋሲ ንሳ ክትሕመኒ ስለ ትደሊ እቲ ነገሩ ክሕመኒ ሕሸኒ ኢለ ብኣ ወፅየ ገዲፈያ ገለ ኢለ። ኣሕዋተይ እንታይ ክብለኩም ደልየ፣ ህይወት ቃልሲ እያ። ተውሓደ ግና ኩሉ ግዜ ብፅቡቕ ኣተሓሳስባ ክህልወና። ሳምታይምስ ሓደ ፅውግ ኢሉ ወፃካ ምሽ ወይ ከዓ ሓሳባት ሒዙ ይኸይድ፣ ብሓሳብ ይኸይድ። ንስኻ እንታይ ትብል? እንታይ ትብሉ? እንታይ ተፀዊጉለይ እዚስ? እንታይ ገይረ እየ? ኣይ ኖ፣ ሽው ፅባይታ ካሳ ፅውግ ትብለሉ። ኣሕዋተይ ልክ ምስ ኮነስ ኣብ ገለ ሓሳብ ኮይኑ ይኸውን፣ ኣብ ገለ ሽግር ሓትዩ ከይከውን። ስለዚ እንተኽኢልካ እንታይ ግበሮ? ህዝ ኣቢልካ እንታይ ግበሮ? ኣፎ እንተዘይክኢልካ ኸ ኣተሓሳስባኻ እንታይ ትገብሮ? ኣይትረብሽዎ። በቃ ፅቡቕ ሕሰብሉ። ኣብ ገለ ብዙሕ ሕቶታት ስለ ዘለና እዩ ማለት እየ። ኢልኩም ብኡ ክትሓልፎ ኣምላኽ ይደሊ። ስለዚ እንታይ ክብል ደልየ? ሙሉእ ስእሊ ይሓልወና። ኣምላኽ ምንታን ክረዳኣና። ባህግና፣ መስዋዕትና፣ ጸሎትና፣ ንብዓትና ምንታን ኣብ ኣምላኽ ጥዑም ሽታ ምንታን ክኸውን። ሕቶይ ሕቶታትኩም ምንታን ክምለስ። ጾረይ ጾርኩም ምንታን ክራገፍ። ተኽኢልኩም ስእልኹም ኣጸብቑ። ኩሉ ግዜ ሰኣልዎ ስእሊ። ኣበይ? ኣብዚ ሰኣልዎ። ኩሉ ግዜ ስእሊ ሰኣልዎ ኣብ ኣዒንትኹም። ኩሉ ግዜ ሰኣልዎ ኣብ ኢድኩም። ንመን? ንመን? ንክርስቶስን ክርስቶስን ሰኣልዎ። ስለዚ ፊልጶስ በዚ ሕቶ ተወጢሩ፣ ነቦ እሞ ኣርእየና ይኣኽለና ኢልዎ። ፊልጶስ፣ ክንድዚ ዝኣክል ዓመት ምሳኻ ከለኹ ከመይ ጌርካ ነቦ ኣርእየኒ ትብለኒ ኣለኻ ኢሉ። ኣቦ ማለት ኣነ እየ፣ ኣነ ማለት ኣቦ እዩ። እዚ ሕቶ እንተዘይተረዲእካ ግን ግብርታተይ ከኣ እመነኒ፣ ኣነ ንሱ እየ ኢሉ። ስለዚ ካባይ ንላዕሊ ክትገብሩ ትኽእሉ ኢኹም ከ ኢልና። ብሓቂ ድብለኩም፣ ሙሉእ ስእሊ ክርስቶስ ኣባይ ኣባኻትኩም እንተደሃልዩ፣ ካብቲ ክርስቶስ ዝገበሮ ንላዕሊ ክንገብር ንኽእል ኢና። ንገብረሉ ነገራት ናይ ገዛ ርእስና ዘይኮነ፣ እቲ ኣብ ውሽጥና ዝተሰኣለ ክርስቶስ ንሱ እንታይ ዝገብር? ኖ፣ ሳምታይምስ ኣብ ጽቡቕ ወይ ከዓ ኣብ ኣምላኽ ከለኹም እቲ ምሰልኩም ሰባት ገጽኩም ሲ የፍርሖም? የፍርሖም ዶ? ብዘይ ምኽንያት ጸሊዕኹም ዶ? ብዘይ ምኽንያት ሓንቲ ከይገበርካ ሰባት ዘይፈልጠካ ሰብ ጽልእ ኣብለካ ትብል ሽዑ። ኣሕዋተይ፣ ብሓቂ ዝብለኩም፣ ህይወትናስ ናይ ነገራትና ኩሉ መልሲ እዩ። ብሓቂ ህይወት ክርስቶስ ንነብር ተዳ ኮይና፣ ኣብ ከባቢና መልሲ ኢና ንኸውን። ኣብ ከባቢና ፍታሕ ኢና ንኸውን። ኣብ ከባቢና እንታይ ኢና ንኸውን? ጽልዋ ኢና ንኸውን። ስለዚ ብክልተ ነገር ከስምረልኩም ይደሊ። ህይወተይ ህይወትኩም ሙሉእ ስእሊ ንሓዝ። ኣብ ቤትኩም፣ ኣብ ደገ፣ ኣብ ውሽጢ፣ ኣብ ቸርች፣ ኩሉ እንታይ ይኹን? ስእሊ። ስእልኻ እንታይ ይኹን? ሙሉ ስእሊ በቃ። ተዳ ሓሪቐሉ ተኾርየሉ በዚ ኮርየልካ እየ። ሙሉ ስእሊ ስያ። እዚኦም ኣደ የሽክዑና እንዲዮም ሓደ ሓደ ግዜ ከምኦም ከይልና እምበር። ስሕቆኻ እኮ ድሓርካ ውግእ የብሉኻ። ኣዋሃተይ ከምኡ ኣይንኹን። ሙሉ ስእሊ በቃ። ነታ ዘለኻዮ ህይወት እንታይ ምግባር? እታ ዘለኻያ፣ እታ ኣብ ውሽጥኻ ዘላ ስእሊ። ይሁዳ እንታይ ገይርዎ? ይሁዳ እንታይ ነይሩ? ይሁዳ እንታይ ነይሩ? ኣብ ውሽጢ ንየሱስ እንዳሸጠሲ፣ ብምስዓም ዶ ወዲ ሰብ ተትሕዞ ደለኻ ኢልዎ። ስእሉ እንታይ ነይሩ? ዝተጋገየ ስእሊ እዩ ነይሩ። ውሽጡ ካልእ፣ ኣሰዓሙ ካልእ። የሱስ ግና ከመይ ጌርካ ብምስዓም ዶ ወዲ ሰብ ተትሕዞ ኣለኻ ኢልዎ። እቲ ወዲ ሰብ ግና ከምቲ ዝተጻሓፎ ንሱ እንታይ ክገብር እዩ? ክኸይድ እዩ። ወይሉ ደኣ እቲ ዘትሕዞ እምበር ኣነስ ከምቲ ዝተጻሓፈለይ ዝኸይድ ኢልዎ። ኣሕዋተይ፣ ከምቲ ዘለናዮ ክንነብር እንተ ደኣ ኮይና፣ ኣምላኽ ምስክረይ እዩ፣ ፈውሲ ብፈውሲ ክንኮን ኢና። ጥዕና ብጥዕና ክንኮን ኢና። ሰላም ብሰላም ክንኮን ኢና። በቃ ከምቲ ዘለናዮ፣ በቃ ከምቲ ዘለናዮ ድኻምና፣ በቃ ከምቲ ዘለናዮ ርክብና ከምኡ ንንበር። ኣምላኽ ድማ ፈዋሲ ኣምላኽ እዩ። ስለዚ እቲ ከምቲ ንነብረሉ ዘለና ክንነብር ምስ ከኣልናስ፣ ኣምላኽ የሱስ እንታይ እዩ? የሱስ እንታይ እዩ? ፈዋሲ ምሽ? ይፍውሰካ ማለት እዩ። ስለዚ እግዚኣብሔር ይባርኩም። ዋላ ክንክተሎ ንኽእል ነገራት ሙሉ ስእልና ስሜታዊ ኣይንኹን። ጸለውቲ ሰባት መጺኦም ቃል ኣምላኽ ስለ ዝነገሩና ኣሰር ኣሰሮም ኣይንኺድ። ነቢያት ክመጹ ከለዉ ኣሰር ኣሰሮም እንታይ ንግበር? ኣይንጓየይ። ምኽንያቱ ቅዲ ኣነባበሮም ክንፈልጥ ክንክእል ኣለና። ከምዚ ሓንሳ ተፈዊሱ ዝውድእ ነገር ኣይኮነን። ህይወት ቀጻልያ። ምኽንያቱ ዘላለማውነትና ምንታን ክጽብቕ፣ ጽባና ምንታን ክጽብቕ። ጽባ ህይወትናስ ኣብዚ ይኮነትን ምሽ? ኢልዎም ኢኻ እዩ። ኣነ ኢልዎም ኣብ ኣቦ ወዲ ምእንቲ ክትከብሩ ኢልዎም። ኣነ ክኸይድ ኣለኹ ስፍራ ከዳለወልኩም ኢልዎም ምሽ? ኣነ መፅየ እንታይ ክገብረኩም እየ ኢልዎም። ኣብቲ ዘዳለኹልኩም ስፍራ እንታይ ክገብረኩም እየ? ክወስደኩም እየ። ስለዚ ህይወትናስ ሓፃርን ሓፃር ኣይኮነትን። ተጠንቂቕና ክንከይድ ኣምላኽ ይደልየና እዩ። ጥንቁቓት ሰባት ኮኑ፣ ጥንቁቓት ንኹን። ዝረኣናዮ ነገራት ቀልጢፍና እንታይ ንግበረሎም? ልብና ኣይንሓቦ። ብዙ መጋገይ ስለ ዘሎ፣ ብዙ መዕነዊ ስለ ዘሎ፣ ብዙ መፍረሲ ስለ ዝኾነ እንታይ ንግበር? ንሓልዎ። ልክ ምስ ረኣኻዮ ኦኬ። ስለዚ ኸ ዝንበይ እንተልዩ ኣብ ማንጎኹም ኢልዎ፣ እቲ ሓደ እንታይ ግበር ኢልዎ? ይመርምር ምሽ ኢልዎ። ምኽንያቱ ዝምርመር ስለ ዝኾነ፣ ዝፍተሽ ስለ ዝኾነ፣ ዝጻረይ ስለ ዝኾነ፣ ቅዲ ልዕሊ ማንም፣ ልዕሊ ማንም ቅዲ ኣነባበራ ወሳኒ እዩ። ሰብ እቲ ኣብ ውሽጡ ዘለዎ እዩ ዝነብር። እቲ ሰብ እቲ ደጉስዖ ነቲ ዝበሎ እዩ ደጉስዖ። ደይበላዕኻዮ ኣይተጉስዖን ኢኻ። ስለዚ ቅዲ የድልየና እዩ። ኣሕዋተይ፣ ክንክተል ዘለና ነገራት ብጥንቃቐ ክንክተል ኣምላኽ ይደልየና እዩ። ክንነብር ከለና ብጥንቃቐ ክንነብር ኣምላኽ ይደልየና እዩ። ስለዚ ኣዚና ተኣፋፍቲ ሰባት ኣይንኹን። ዘዝረኣናዮ እንታይ ንግበር? ርግ ኢልና ኣይነእተው። ጽባ ተሴርካ ከይትወፅእ፣ ጽባ ተሴረ ከይወፅእ፣ ጽባ ዓኒና ከይንወፅእ፣ ጽባ ደኺና ከይንወፅእ፣ ጽባ ፈሪስና ከይንወፅእ፣ ጽባና ጽልሚቱና ከይወፅእ ጥንቃቐ የድልየና እዩ። ህይወት ናይቲ ሰብ ትሪዮ፣ ቅዲ ኣነባበሩ ትሪዮ፣ ቅዲ ኣዘራረቡ ትሪዮ፣ ቅዲ ቤቱ ትሪዮ፣ ኩሉ ምስ ረኣኻዮሲ ብሓቂ ንሱ ከደይበኒ ምዃኑ ይፈልጥ፣ ንሳ ከም ተደይበኒ ይፈልጥ ኢልካ እንታይ ትገብር? ስለዚ እዩ ብዙ ንግዲ ዝበዝሓሉ ሰዓት ስለ ዝኾነ ኣምላኽ ክንጥንቀቕ ይደልየና እዩ። ሙሉ ስእሊ ንሓዝ። ጳውሎስ እውን ንቃልሱ ዝነበረ ንክርስቶስ ምምሳል እዩ ነይሩ። ድሕሪ ግና ንዓይ እንታይ ግበር ኢልዎም? ንዓይ ምሰሉ። ትብዓት ዶ ኣለና? እስኪ ትብዓት ኣለኩም ዶ? ንዓይ ምሰሉ ኢልኩም ኣብዚ ትብዓት ክንበፅሕ ክንክእል ኣለና። ትብዓትናሲ ሙሉእ ክኸውን ኣለዎ። ኣነ ናብራይ ክርስቶስ እዩ ንዓይ ምሰል ኢልና ብትብዓት ክንዛረበሉ ንኽእለሉ ደረጃ ክንበፅሕ ክንክእል ኣለና። በቃ ኣነ ናብራይ ክርስትና እዩ፣ ኣነ ናብራይ ክርስቶስ እየ ድመስል፣ ንዓይ ምሰል ኢልና ብትብዓት ክንወፅእ ክንክእል ኣለና። እንታይ ዲ መሲልካ ሰብ እንዲና ስለ ዝኾንና? ኖ፣ ኖ፣ ኖ። እቲ ኣባይ ዘሎ ንሱ ልዕል ኩሉ ስለ ዝኾነ ንዑ ንምምሳል ብቕዓት ኣለና ማለት እዩ። ስለዚ ኣሕዋተይ ንዓይ ምሰል ኢሉና ኣሎ። ስለዚ ንጢሞቴዎስ 4:12 ኢልዎም፣ ነቶም ኣመንቲ ብቓልን በካይዳ። ብምንታይ? ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ እንታይ ኩኖም? ኩኖም። ንጢሞቴዎስ ክዛረቦ ከሎ በዚአን ነገራት ሙሉእ ኮይንካ ኣብ መንጎ እቲ ተገልግሎ ነገራት እንታይ ኩን? ምልኣት ይሃልወካ። በዚ ነገር ኣብነት ኩኖም። በዚ ነገር እዚ ማንም ንእስነትካ እንታይ ከይገብር ኢልዎ? ኣይንዓቆ ኢልዎ። ንስኻ ግና ከምቲ ዝግባኣካ ኮን ኢልዎ። ንስኻ ግና ኣብ መንጎ ሕብረትካ ብፍቕሪ ንበር፣ ኣብ መንጎ ሕብረትካ ብእምነት፣ ኣብ መንጎ ሕብረትካ ብንጽህና ንበር ኢልዎ። እዚ ምስ ትገብር ግና ንዓይ ከም ዝመሰልካ ብሓቂ ፍለጥ ኢሉ። ስለዚ ኣሕዋተይ በዚያ ክውዳእልኩም እግዚኣብሔር ይባርኩም። ስእልና ነጸብቕ። ስእለይ ስእልኹም ክርስቶሳዊ ስእሊ ክኾን ይኽእል ኣሎ። ኩሉ ግዜ ወቅጥዎ። ብሓቂ ቃል ኣምላኽ ኩሉ ግዜ ክተንብቦ ከለኻስ፣ ኩሉ ግዜ ክትሪኦ ከለኻሲ እንታይ ይገብረካ እዩ? ስእልኻ እንታይ ይገብር? ሰብ ምሽ ምስ ቃል ኣምላኽ እንተውዒሉ ሲ ብምንታይ ትፈልጦ ኢኻ? ኣተሓሳሰቡ ሲ ይቕየር። መን ይቕይሮ? እቲ ስእሊ። ኣይናይ በዚኣ ክውዳልኩም። ሓደ ግዜ ሓደ ሲ ኣብ ጉባኤ ላጢስ ክሰብኮም ኢሉ፣ ኦኬ፣ ስበኮም ተባሂሉ ኣትዩ። ጎበዝ ተሻሞ ይብል ነይሩ። እቲ ዝሰምዖ ተደጋጋሚ ኣብቲ ውሽጢ እቲ ክለብ፣ ኣብቲ ውሽጢ ዝሰምዖ ሲ ክሰብኮም ያው ሽም የሱስ ኢልካ ይግይሰ ገለስ ተሻሞ፣ ተሻሞ ኢሉስ፣ ብሽም የሱስ፣ ብሽም የሱስ ኢሉስ፣ ጸኒሕ ኢሉስ፣ ተሻሞ፣ ስእሊ ሪኢኹም? ስእሊ። ሰብሲ በቲ ዝረኣዮ እንታይ ይገብር? ምሽ? እንዳረኣኻዮ፣ እንዳረኣኻዮ፣ ብኣ ጌርካ ትሻሞ። ኣሕዋተይ፣ ኣብ ቃል ኣምላኽ ስለዚ ኢና ግዜ ክንወስድ ዝግባኣና። ስለዚ ንቃል ኣምላኽ ከም ዝግባኣና ከነንብብ ዝግባኣና። ኣብ ክለብ ኬድካ ክለብ ከይትከውን ኣምላኽ። ስለዚ እንታይ ክብል ደልየ? ኩሉ ግዜ እዚ ቃል ኣምላኽ እንታይ እዩ? ስእሊ እዩ። ዋላ ዳንኤል ነቲ ንጉስ ኣብ መንደቕ ስእሊ ምስ ተጻሕፈስ እንታይ ኢልዎ? ብዛዕባ እታ ጽሕፍ እንታይ ግበረለይ ኢልዎ? ፍታሕ ዘምጽኣለይ ኣነ ካብቲ ዝገዝኦስ መን ኣሎ ኢልዎ። እቲ ጽሑፍ እንታይ እዩ? ስእሊ እዩ ነይሩ፣ መልእክቲ እዩ ነይሩ። ኣሕዋተይ፣ ብሓቂ እየ ዝብለኩም፣ ፍቕሪ ንኣምላኽ፣ ቃል ኣምላኽ ይሃልወና። ንኣምላኽ ከም ዘፍቀርናዮ፣ ቃል ኣምላኽ ከም ዘፍቀርናዮ፣ ብሓቂ እየ ዝብለኩም፣ ህይወተይ ህይወትኩም ክልወጥ እዩ። ናብራይ ናብራኹም ክልወጥ እዩ። እዚ ቃል እዚ ተራ ቃል ኣይኮነን። እዚ ቃል እዚ ከም ማንም ዝተጻሕፈ ቃል ኣይኮነን። ከም መጠን ዝደለናዮ ንሱ ክደልየና እዩ። ከም መጠን ዝወቀጥናዮ ንሱ እንታይ ገብረና እዩ? ወቀጠና እዩ። ስለዚ ንኢያሱ እንታይ ኢልዎ? ንቃለይ እንታይ ኢልዎ? ለይቲ ምስ መዓልቲ እንታይ ግበራ? ኣስተንትኖ፣ ካብ ኣፍካ ኸ እንታይ ግበሮ? ኣይትፍለዩ። ምኽንያቱ ንሱ እንታይ ስለ ዝኾነ እዩ? ስእሊ ስለ ዝኾነ። ካብ ኩሉ ሓደጋ እንታይ ገብረካ እዩ? ክሕልወካ እዩ። ካብ ኩሉ ክፉእ እንታይ ገብረካ እዩ? ምኽንያቱ ኣይናይ እቲ ስእሊ። ኣሕዋተይ፣ ብሓቂ እየ ዝብለኩም፣ ንቃል ኣምላኽ ነፍቅሮ። እዚ ሓያል ዝኾነ ሰኣላይ እዩ። ህይወተይ ክስእለኩም እዩ። ህይወትኩም ክሰኣል እዩ። ናብራኹም ክሰኣል እዩ። ኩሉ ነገራትኩም እንታይ ገብሮ እዩ? ኣብዚ ኩሉ ስለ ዘሎ። ስለዚ በዚ ክውድደሊ ስእልና ነጸብቕ። ኣብ ዝኾነ ድማ ስምዒታውያን ኣይንኹን። ነገራት ምስ ረኣናዮም ቀልጢፍና እንታይ ንግበረሎም? ልብና ኣይንሓቦ። ከምዚ ትውዳ፣ ትውዳ፣ ትውዳ ገለ ይብሉኻ ምሽ? ዝውዳ ነገር የለን። ኣነ ግና ከም ሰብ መን እዮም? ኣብ ግብረ ሃዋርያት ሰብ ተመራመርትን ከም ዝነበሩ፣ በቃ ተጠራጠርቲ ክንከውን ክንክእል ኣለና። ተመራመርቲ ክንኮን ኣለ። ቤርያ ድዮም? ሰብ ቤርያ ድማ እንታይ ነበሩ? ነቲ ቃል ኣምላኽ፣ ነቲ ጳውሎስ ዝብሎም ነገራት እንታይ ይገብሩ ነበሩ? ይምርምርዎ ነበሩ። ብሓቂ እየ ዝብለኩም፣ መርመርቲ ንኹን። ሽኡ ስእሊ ምስ ሓዝኩም ልብኹም ክዓርፍ እዩ። ሕሩግ ኢልና ክንኣቱ ኣምላኽ ኣይደልየና። ስለዚ እንታይ ክብለኩም ደልየ? ንክርስቶስ ምምሳል ንለማመድ። ቅዲ ህይወትና ንክርስቶስ ይኹን። እግዚኣብሔር ይባርኩም። ክንጽሊ ኢና። እስኪ ንእሽተይ ክንጽሊ ኢና። እቲ ዝረድእ ኣምላኽ ምሳና ኣሎ። ህይወተይ ህይወትኩም ክርስቶሳዊ ዝኾነ ናብራ ክንነብር ኣምላኽ ዝደለየና። እቲ ኣምላኽ ዝጸውዓኒ ዝጸውዓኩም ንኣምላኽ ክንመስል፣ ንክርስቶስ ክንመስል። ስለዚ ኣብ ሮሜ ክዛረብ ከሎ፣ እቶም ንኣምላኽ ዘፍቅሩ ከም ምኽሩ ድማ ዝተጸውዑ፣ ኩሉ ነገራቶም ንሰናይ ከም ዝድግፎም ንፈልጥ ኢና ኢልዎም። ቃል ኣምላኽ ጽቡቕ ሰኣላይ እዩ። ክርስቶሳዊ ዝኾነ ህይወት ምንታን ክንነብር፣ ክርስቶሳዊ ዝኾነ ናብራ ምንታን ክንነብር፣ ክርስቶሳዊ ዝኾነ ኣካይዳ ክንከይድ ምንታን ክንክእል፣ ንክርስቶስ ክንስዕሎ፣ ኣብ ጸጽባ ንኣምላኽ ክንደሊ፣ ኣብ ጸጽባ ንቃል ኣምላኽ ክንደሊ ኣምላኽ ይደልየና እዩ። እግዚኣብሔር ሆይ የመስግነካ ኣለኹ። ብቓልካ ስለ ተዛረብካና ክብሪ ህበካ። ኣቦ፣ ነቲ ዘድልየና ክንወስድ፣ እቲ ዘየድልየና ድማ ንስኻ ካባና ክትኣልዮ ይጽሊ ኣለኹ። ኣቦ፣ ብስም የሱስ ክርስቶስ ሽም ህይወተይ፣ ህይወት ኣሕዋተይ ክተጸብቕ ይጽሊ ኣለኹ። ብስም የሱስ ኣብ ጸጽባ ንዓኻ ክንደሊ፣ ኣብ ጸጽባ ንቓልካ ክንደሊ ደግፈና። ብሽም የሱስ ኣሜን።